دحان سلام أبصحنا إذا صام زي أملاخنا نعم نسحانا قربان زبقعنا أبتن سعد ما مسخا كموت قبري نبني أو قبري إذا تنس صومن سكرتين سباعيا قبرلنا نعلم سلام نزازلنا أي هجر سلام هجرنا نزبنا نقرابتنا مقنا سلام هبنا بحمام زلو صلوا ذكرنا زبلنا كلهم اسمعتهم نفلتهم زي نفلتهم سقات فلتهم نخمو نخلهم بعين محرتك كاتم مثلنا فوس محرتك على أخلهم حزنانا صنانا علنا زعرفوا من قصة ورسلنا أميم زلوا نسعلنا سجار نفس تعرف تحلنا فحزب ولا أكبلنا أو فرز زلوا دحان ملسلنا أما يأتولنا أما قشاد زلوا دحان ملسلنا قدس الجابير أملاقنا كابزبز خبابنا وريد زلوا حدا قادما الشغاقبكم حلونا يولدنا أيام كلهم باركة قدسكا ناتكا غركا عبيلنا بنادينا قدس دنجر مريم مالاد النات بنا ملاختي تراد النات بنا نبياتنا هورياتن صادقان سمايتاتن صلوتاي تفلينا كم تنا هوريات زمهر كيوم أب سمايات نبر ربنا نبلنا نصوعك لنا سمكا يقدس من قصتكم قد كانت أب سمايكم دمام دريكون لا تنجرانا لما هبلنا أنا نزودلنا ودلنكم زحدقنا لهم بدلنا نعسانا دقلنا كفاد هنا نمبر فتنا يتأتولنا من قسن حيلين كبرن زل علمنا تكايما أمين أوزتي مريم بناي قدس جبريل ملا سلام تا سلام لك له أدنا غدن قليخي بسقاهون دن قليخي أدي جابير تبات قويتا سراوي سلام لك له سغيكا عن سبرغتي غي فركر سغم برغيو وملتا تسقا جابير مساخي أوفس تدس بالكي أتياتنا سريلنا نفت ودغ يسوس كرسوس منتانا محرات لمن لنا أمين افتها ويشري جزينا أملاك رمضان ليس كرسوس كان سريات يدم ستاسي أبسا ولدو لبركوشات إبران أنتم أوي كانت أوي دي كانت رون سارق وسانات ببس منكم كن فتانون صحنا يرسين سكولون سماء زيو مهار النكرسوس سماء العسر تغلت زيو مهار النكسوس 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 كم بأنت أجزيتنا مريم مهر النكرسوس نبل عصر تغلتي بأنت أجزيتنا مريم مكسوس بأنت أجزيتنا مريم مكسوس بأنت أجزيتنا مريم مهر النكرسوس بأنت أجزيتنا مريم مكسوس بأنت أجزيتنا مريم مكسوس بأنت أجزيتنا مريم مهر النكرسوس بأنت أجزيتنا مريم مهر النكسوس بأنت أجزيتنا مريم مهر النكسوس بأنت أجزيتنا مريم مهر النكرسوس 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 إذا سعديها من بارسقا قويتنا يس كرسوس عن مقابرين مفصمتا ساعات معلتن يا كم ودك أسام سالمر سلزقونت كم ودعتا جزي عد مسب تغسر ناي مسجانا صلوت سناي نجر نجبرلنا يقرب بحال زيابي هربون قويتنا أملغنا مدعنا يذكر صوتنا مسكنون لنا شاورنا ردي إنني حليونا نغلبنا أنت قبلنا أنت معقبنا نتنا سعد زياونا بسحنا جنب زعد السعادة زيان بكل زمن وتنا بفصم سلام كحلونا كل زخ زيابي رامنا ندمنا لنا وقويتنا زيابي هر كل التحزابون قويتنا أملغنا مدحنا يذكر صوت لعلو كل جبرن ما أنت كل جبرن أو اشتغل لجبرنا مسكنك كلنا سلسور كنا نزرد كنا نزحل كنا نبغاون سلز قرب كنا نتقبل كنا سلز عقب كنا نزتنا كنا سعد يعون سلز بصح كنا نمسكنك كلنا وقويتا يقرب لنا ومفكر سب سلز اللي من كلنا كم محرت كون لنا نزا قد السؤال زيان كل زمن وطنان ناخاب بفراب بفصم سلامكم بتصمها بنا كل قناعتن كل مكران أبون قولن زغنة كل قبر سيطان مخرق فعصبات من لعل سلان أقويتا كوارح كاب كل حزب خاونا رح كاب زريا بزل زلنا يبطاونا رح زتعمن زعيشن عزلنا تمنن من كربيتن كل حال سلان كرقص سلطان ذهب كنا نسقاقا مخاب كل خفاء رحنا ولا هنا برنا فتنا يتأتونا حد ودخا ويتانا أملقنا مدحنا يذكر صوت من تفقر سبيل بزقورة محرات نقرتان مساقا مع عرمهم زغنا منفذ كل سن سجانا صنعتهم بأزل لك على من كل ساعة نزل علم أمين يعني السحا مزمور حمسان حدن وأملاك كم سالقا محرني كم تعبير لها أبساي دمسس كم أبساي تصديق حتصبني كم حتياتي وناصريني أنا أبساي فلتألقم محاتياتي كل جيب كن مأيو بزربا خاص صادق فردخان سعون كاتب كبس أنا ناخات راي بدلكو أبقى ميخا أكي قبركو نوبا أبسات ولدكو نيكا بحاتيات تنستني نون حق أبشي خاطر اليوم
أبو أنت مهارني أنت قصر سمع زاتريني كبرد كصعود صبني تنزقت كتكين أصلا تحجوسات بحتان حجوسنا اسمعني كتكها بحاتي أتيك كله نبزل عبسا وندم سسو وأملاك طريق بفترة اللي صن من فسك أوش تحدث كابجت كاي دربيني حجوس ملحن كاي كابجت كاي دربيني قدس من فسك أو نايتر دفني حجوس ملحن كامل سلي فقادني من فسون دفني ما قد خان مفرس عمرهم إيه حتى أنا بخاهم لسيام وأملاك مدحاني كعودا دما نكفني لساني صدق هابل الكتب للإيا وقويتا نعم مسكان هاخ نقرسي كان فريق فت مسوات بها بلكاني تزي كون اسم قرب كل كانري مسوات مرارايت وقوني خامو مسوات أملاك صور منفسي وأملاك مسور كت اللي بايتون عوني خا نسيان تسأقها سناي قبر الله مكاتات يرسالي من دا شعب وسات صدقي بزحر المسواتي كمل المسوات بها بلكايو شو عم مسوي خا راح أقرب الكايوم هاليلويا صلوات كذي دقاس كرسان قسين أملاكين مسكان أقرب له حتى حد قال لك المنا الهيوت يسمع لنا أبرنا دكتور صقاب مزمور داود ده تعدل لنا الله يبارك كم يمسكوا كلكم كافير مسكين مزمور 230 أبوي ملقيتا 231 ماما إلسابيت 232 ممر سارة 233 أبو عشي 234 دكتور كفلاي 237 رزنت 238 تاتيوس 241 تمنيت 242 دكتور كفلاي 246 رزنت 247 أنا خم بباي 248 نباهم بمركته الهيوت يسمع لنا ترى هاليلويا نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መልእኽቱ አመስግንዎ ብዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያ ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርታ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል ይግርምዎ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ዝቐርበ ህዝቢ የመስግነሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጽምሉ ሰማያት ወምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ሽሞን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ ስራልን ጽበ ነበረ መንፈስ ቅዱስ ድማ ነበረ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ بمنفذ قدس تقليص له نبره بمنفذ كان بيت مقدس مسأول دينة يسوع سبحان كم سرعة الجبر له مساعته وسمون دم أبي دحوفنا أملاكهم كم ذل لا بلا بارخو وقيساي نتنازع مقلاص ورهان نسبة خاسر قلبن كبرت خون أبقد مخله الزد على خيوم مدحان كعينتي كبر أياس حج خمس سربخا نباري خاب سلام تفان وإخابة مسكانا نجابير أملاك يكون آمين او كريستوس أملاكنا مسير أبغان منفذ قدس لمن كل ساعة نشاهد الكالونا آمين ክፍልታት ጸሎት መምህር ሳራ ዶክተር ክፍልታት ጸሎት እንሆ ኣብ ቅድሚ
እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሃለፈ ዕድመ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ኃጢአቴን ርዕድን እንቅጥቀጥን ኣለኹ። ግን ነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነሞን ዘመስግኖ የልቦን። እሞ ካብ ድቃስ ትሕኪት ተንሲእኺ ናብ መድሃንኪ ብንስሓ ኦ ኣምላኸይ መሃረንን ኣድህነንን እናበልኪ ተማህፀኒ። ስብሃት ለአብ ወወልድ ወመንፈስ ቅዱስ አሜን። አሜን። ሞዓል ሰብ ዘይውዳእ ዶክተር ክፍለ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለውክ ነይሩ። ግን እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምዝቕላዕ ኣብ ዓራት ሓጢኣት ተሰጢዕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርካኽ፣ በቲ መለኮታዊ ነፀብራቃዊ ብርሃንካ እንቅድቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ግበነኛ እየ እሞ ይቅረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽሕቲ ድንግል ማማ ኤልሳቤጥ ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሕምምቲ ነፍሰይ ብኸንቱነት ኣዝዮ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ፣ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን። አሜን። ኦ ጎይታ በዛሊት እዚኣ ረዘነት ኦ ጎይታ በዛሊት እዚኣ ንዓሞ ብዘይ ሓጢአት ክንሓልፍ ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረከትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ እሞ ኣሜን። ኦ ጎይታ ከንቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይፅበያ ኣለዋ፣ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ይስምዓና። ኦ ጎይታ ንስኻ ኢኻ ካብ ዝዓልየት እዚ ንዘለኣለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ናብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ ምዕቁብ እየ ስለ ዝኾንካ ኣይትንፀገኒ። ኦ ጎይታይ ንዓኻ በዲለ እሞ መሓረኒ፣ ንነፍሲ ኣድሕና እናበልኩ ፅሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ናብ ቁኑዓት ልቢ ትምፃእ። ፀጋን በረኸትን ምስጋናን ብሓቂ ናትካዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ፀፅባ ሓቅነትካ ድማ ለይተ ለይተ ዘንቱ ኣሜን አሜን። ውዳሴ ስሉስ ቅዱስ ታቴዎስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት
ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይመውት ኣብ ሳልሰይቲ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሔዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ኃጢአትና ሓደገልና። ኦ ጎይታ በደልና ይጸብጽበልና። ኦ ጎይታ ኣበሳና ይቅረበልና። ኦ ጎይታ ንሕሙማት ዝቓብጽሓዮም መፈውሶም መገሻ ንትኾን። ኦ ጎይታ ነቶም ዝመቱ ቦታትና ነዴታትና ናሕዋትና ንሓትና ከዓ ነፍሶም ዓርፍ። ኦ ካብ ሓጢያን ዝኾንጋ ጎይታ ርአና ልማንና ኻ ተቐበለልና። ክብርን ምስጋናን ትፍጽም ማዕርግን ቅድስና ንዓኻ ይግባእ። ኣሜን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኦ ጎይታ ብቕዓት ግበረና። ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ክፋልኽነና እምበር ኣብ ፈተና ይትእትወና። መንግስትን ኃይልን ክብርን ንዘለዓለም ናትካ ኢማ ኣሜን። ኣወዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ከዓ ንስብርኽቲ ኢኺ ፍረ ከርስኹም ብርኽዮም ተጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አሜን። ምስጋና ንቅድስት ድንግል ማርያም ትምኒት እሺ ዶክተር ኣነ ደኸንብብ ክወጽ ስለዝደለኹ እያለታ ዓራይ ዲያቆን ከዋይ እሺ ኦ ቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላክ ክርስቶስ ሰላም ንብለኪ ምእንቲ ሓጢአትና ሓድገልና ናብ ክርስቶስ ወድኺ ጸሎትኪ ያዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድትልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድትልና ኩርዓት ዘርእና ሰላምታ ንቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና። መእተው ጸሎተ ሃይማኖት ትምኒት እሺ መእተው ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድህን ዓለም ስለዝወለድክልናን መጺኡ ከዓን ነፍስና ስለዝሓናናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን። አሜን። ናይ ሃይማኖት ጸሎት ኩሉ ብዝሓዘ ብሰማይ ምድርን ዝርአን ዘይርአን ብሓደ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣቦ ኸዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቀበለ ሞተ
ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማኑ ኣቦኡ ተቐመጠ ከም ብሓድሽ ንህያዋንን ንሙታን ክፈርድ ብክብሪ ክመጽእ እዩ መንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ተስፋ ህይወትን ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ቅዱስ ረሓስ ወልዶ ኣቤት ኣብ መገዲ እየ ዘለኹ ዶክተር ሓወይ ኣሬታ ህይወት ኣለኸ ህይወት ከጥዕመክ ድዩ ኣቦና ኣቦይ መርጌታ እሞ ሒዘ ኣለኹ ዶክተር ኣብያት ሓራ ሶሪ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻ ብልግስናኻ ሙሉኣት እየን ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቅናን ብዘካኻ ረዳኢ የብልናን ኦ ኣምላኽ ኣቦና ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጌታ ይቕረበለልና ኦ ጌታ ከም ምሕረትካ ዳ እምበር ከም ብዝሒ ሓጢኣትና ኣይኹን ብቕዓት ምህረት ኣምላክነ ዋኮበከ ማበሳነ በከ ምህረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ
وبويتا بقعات قررنا مسكانا غمزلنا غنسلف سمايات تنبر ربنا سنكاي قدس منجستغات تمسا وقد كان تاب سمايكم دمام دريقون على تنجيرانا لما هبنا احنا نزو بدلنا بدلنكم زحدقنا لهم بدلنا نحسنا دقلنا وكفال احنا ننبر فتناي تتونا منجستن حيلين كبر نزل على امنات كايما امين وزت يا مريم بناي قدس جبريل ملا سلام تا سلام لك له حلنا خد دنقلي خي بسقا خون دنقلي خي الدجابير صبات قويتا سراوي سلام لك له الشركة وأنا سبرغتي غي فركرس بمبرغي وملتا تسقى ديابير مساقي وفسيت الدس بالكي فتياتنا صري لنا نفتو الدخي يسكر سوس منتانا محرات لمننا أمين عين السحاس ألوت أو قويتا أبزا معات دي أبكن ميخاب تكبرغن بقال حسابكم بخلو واساتنا زحات عنايو صغار وحروحن مقرسل مثل زغنكا من تتقدسم كالكات عرقنا نحدقلنا وأملاخ سلام كن حضر السلام أو تيتهابنا أبدانا يدكاس قدينا خاب كل چنكتنا ساقبرنا خاب كل خفاتن خاب كل فتنا سلام كحلونا خانا سلام ملاكا لاخلنا سقام بررانت مفكر سبزغنا حدا ودخا ويتنان أملغنا مدحنا يسكرسوس تبون مسؤول كبرن وداسين قرمان زلوكا معاري خام الزغون وهايوت منفس كدسن سقانا يقباك حج نزل على من أمين حرنا بتوقف ساعات صلاة وقويتا محرنا محرد كونا بزحلنا وأمن بتوقف ساعات كزين سماينا مدرين خبر السجل الكا كرسوس من أملخنا عن نويت عقسم زفرة سنات ملاخان روحن نتم عن زغدرنا حتى تنياتات محر نحات بن الصحات مليش به وقت كنا برمبر ما تزاي تدلي من تصبيهم دلة تصفى سمايات كرهبو وكل من أبدا حنا تتعجم وقويت عبزا سعدي عن كل ساعات لما أنا نتقبل وتناك أنا علنا تزازات كان قبر مرحنا منفسنا قدس سجانا حساباتنا ننسي تبنيتنا ونسمر أمامنا فوس حتياتنا خلقلنا كان كل خوف حزن سكات برد عنا كلنا أنكم عقب قدسان ملاك تغحلونا ناوهدات إنك كان من رحمتي نابت زي مرمر زي والسن في التكاغم بس حد لنا نسخان زل عالم برخيخة أمين أوغويتا بقعات كبرنا مسكانا غمزيلنا غنسلي أب سمايات تنبر أبونا سمكاي قدس انقستغات متسا فقد كان تاب سماي كم دما مدري يكون على تنجرانا لما هبلنا أنا نزودلنا ودلهم زحدقنا لهم دلنا أوسانا دقلنا كم فادحنا النمبر فتنا هاي تأتونا من قسين حايلين كبرن نزل علمنا تكائما أمين عوزتي يا مريم بناي قدس جبريل ملا سلامتا سلام لك له لنا دنقليخي سقاخون دنقليخي دجابي هرتوات قويتا سراوي السلام لك له سغيكا عن السبرغتيخي فركر سغم برغيو وملتا تسقا يا بيهر مساقيو وفصيتي دسي بالكي حتى أتناخ سريلنا نفتو ودخي يسوس كريستوس منتانا محرات لمن لنا أمين كبرن مسقانا أملاقي يكون جابير يقبل له على هيوت يسمع لنا نسأل صلوات سمح لنا يا مهلات نبابات هبكن مجزابير عريقو مع الزغرر محرات زغرر يقبل لنا كلكم حزب እግዚአብሔር ነዚ ቅዱስ ቤተ ክርስቲያን ትህቦ ናይ ሶሉስ ጸሎተ ሰርክን ከምኡ ትምህርቲ ሃይማኖት አበው ገዜኹምን ስራሕኹምን ብምውሃድ ብኣንቃድዎን ብትብዓትን ትከታተልዎ ዘለኹም ቅዱስ ቤተ ክርስቲያን ትሕብኡ ዝርኢ እግዚአብሔር እሴተ ጻድቃን ኣዝበት ሁታን ይኽፈልኩም ትብል ንኹላና ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንጋባእ ስለ ዝረዳእና ስለ ዝደገፈና بعين محرته سلزتمتنا ناي بحر مسغانا يبصحيو نخلهم بس ساعات زي ابسببا ابسقم ابشكر نزلو رهوا سلام كسانت عرفتي حبهم ابيت ما سرت نزلو مصحرا يفترلهم وموت سغان استفلينا جنة منكس سميات هاجر قدساني وارثهم امري رحزن نزلهم دبس قدساني دبسكم نخلنا هذا استعلى امره هيبم وداتنا يسبقلنا زغبركم حزب እግዚአብሔር ንሎሚ ከም ፈቃድ እግዚአብሔር ንሪኦ ሃይማኖት አበው ምዕራፍ 25 ክፍል 1 እዩ ከም በሐድሽ እዚ መምህር እዚ ሐዋርያ አትናቴዎስ ብዛዕባ ቅድስት ስላሴን ብዛዕባ ሰብ ምዃን ጎይታና ኢየሱስ ክርስቶስን ከምዚ በለ ክብሪ ምስጋና ንዕይኹን አቦታትና ነቲ ዝተፈጸመ ድሕነት ምስ ሓድሽን ምስ ብሊን እናወሃሃዱ ገሊጾም ተርጊሞሙ ስለዚ ኣብ ናይ ዝሓለፈ ቅንያት እውን ድሕሪ ናይ 300 ኣብ ናይ ሐዋርያ ቅዱስ አትናቴዎስ
ኢና ዘለና ስለዚ ናይ ሎሚ ምዕራፍ 25 እንታይ ኢሉ ብዛዕባ ቅድስቲ ስላሴን ብዛዕባ ሰብ ምዃን ጎይታና ኢየሱስ ክርስቶስን ከም ዝበለ ስለዚ ብዛዕባ ናይ እግዚአብሔር ሓድነትን ሰለስተነትን ከምኡውን ናይ እግዚአብሔር ወልድ ፍጹም ኣምላኽነትን ፍጹም ተሰጋውነትን ፍጹም መድኃንነትን ዝገልጽ ምዕራፍ እዩ ስለዚ ንሎሚ ንባባት ኣቦና ብመላከ ሰላም ወንጌል ማቴዎስ ምዕራፍ 28 ቁጽሪ 19 19 በሓንሳብ ኣለዋ ኣዴና መምህር ሳራ ወንጌል ዮሐንስ ምዕራፍ 1 ካብ 1 ክሳብ 18 ሓብትና ረዘነት ወንጌል ዮሐንስ ምዕራፍ 8 ካብ 8 ክሳብ ይቕረታ ምዕራፍ 3 ቁጽሪ 8 ክሳብ 14 ኣራይ ክፍሊ ንባብ ቁጽሪ 1 ከም በሓድሽ እዚ መምህር እዚ ሐዋርያ አትናቴዎስ ብዛዕባ ቅድስቲ ስላሴን ብዛዕባ ሰብ ምዃን ናይ ጎይታና ኢየሱስ ክርስቶስን ከም ዝበለ ኣሕዋትና ንሕናስ ከምዚ ኢልና ኢና ንኣምን ዘይተወልደ እግዚአብሔር ኣብ ሓደ እዩ እቲ ዝተወልደ እግዚአብሔር ወልድ ዋህድ ኢየሱስ ክርስቶስ እውን ሓደ እዩ እቲ ኣብ ዝፈተዎ ዝሓድር መንፈስ ኣብን ወድን እግዚአብሔርን መንፈስ ቅዱስን ሓደ እዩ ወንጌል ማቴዎስ ምዕራፍ 28 ቁጽሪ 19 ቁጽሪ 20 ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩም ኩሉ ክሕሉ ከዓ እናመሃርኩም ደቀ መዛሙርቲ ግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ቃል ህይወት የስማዕልና መዝሙር ወንጌል ዮሐንስ ምዕራፍ 1 ካብ 1 ክሳብ 18 ቃል በመጀመሪያ ነበረ እቲ ቃል ድማ ኣብ ኣምላክ ነበረ እቲ ቃል እውን ኣምላክ ነበረ እዚ በመጀመርታ ኣብ ኣምላክ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃኑን ኣብ ጸልማት የብርህ ጸልማት ግና ኣይሓዞን ዮሐንስ ስሙ ሰብኣይ ካብ ኣምላክ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍሱ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለሙን ብኡ ኮነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላክ ክኾኑ መሰል ሃቦ ንሳቶም ከዓ ካብ ኣምላክ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሃደረ ኣሜን ብክብረቱ ድማ ከም ክብሪ ናይቲ ሓደ ወድን ኣቦኡ ርኤና ዮሐንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕቡ ዝበልኩ ንሱ ኢሉ ጨደረ ሕጊ ብሙሴ ተሂቡ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ኣሜን ሓደ እኳ ንኣምላክ ዝረኣዮ የልቦን እቲ ኣብ ሕቕፊ ኣቦኡ ዘሎ ሓደ ወዱ ንሱ ኣግሓዶ ኣሜን ለህይወት የስማዕልና ኣሜን ወንጌል ዮሐንስ ምዕራፍ 3 ኣብ ቁጽሪ 8 እስካብ 14 ንፋስ ናብ ዝደለዮ ይነፍስ ድሃይ ከዓ ትሰምዕ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ እቲ ካብ ንፋስ እተወልደ ዘበለ ድማ ከምኡ እዩ ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይኽእል ኢሉ መለሰሉ ኢየሱስ ድማ መሊሱ በሎ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን ብሓቂ ብሓቂ እብለካ ኣለኹ እንፈልጦ ንዛረብ ዝረአናዮ እውን ንምስክር ኣሎና ነቲ ምስክርና ግና ኣይትቕበልዎን ኢኹም ናይ ምድሪ ነገርናኩም
ካብ ዘይተኣምኑስ ናይ ሰማይ ነገር እንተ ነገርኩኹም ግዳ ከመይ ጌርኩም ክትኣምኑ? ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየ ብሓደ እኳ የልቦን። ብኡኡ ዝኣምን ኩሉ ናይ ዘለኣለም ሂወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ሂወት ምእንቲ ክረክብ እምበር ክጠፍእ ንወዱ በጃ ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንደዚ ንዓለም ኣፍቀራ። ኣምላኽ ንወዱ ዓለም ብኡኡ ክድሕን እምበር ንዓለም ክፈርዳስ ኣይለኣኾን። ብኡኡ ንዝኣምኑ 14 ዳቦና ሓሊፈያ ምስለኒ ሓሊፈያ ክሳብ 14 ያለ I'm sorry ሓሊፈያ لحن سقم يبن رزم حتى قال هوت يسمع لنا آمين قال هوت يسمع الراي قطر 3 4 5 بحساب يمو كسجر لنزلو حاونا دكتور صقاب زفترت 18 ካብ ሓደ ክሳብ 10 ሃብትና ህይወት ዘዳግም 7:4 ራይ ሃብትና ትምኒት መዝሙር ዳዊት 33 ቁጥሪ 5 6 ሃብትና መዓዛ ቅዱሳን መዝሙር ዳዊት 18 118 ቁጥሪ 16 ሃብትና ታቲዮስ ኢሳያስ 53 ቁጥሪ 1 አቦና በመልአከ ሰላም ኤፌሶን 4:5-6 አዴና መምህር ሳራ ወንጌል ዮሐንስ ምዕራፍ 15 ቁጥሪ 26 ነባብ ካብ ቁጥሪ 3 ኣብሲ ኣይተወልደን እንታይ ደኣ ቅድሚ ኩሉ ዓለም ንወልድ ወላዲ እዩ ወልድ ድማ ቅድሚ ኩሉ ዓለም ካብ እግዚአብሔር ኣብ ዝተወልደ ካብ እግዚአብሔር ኣብ ተወልደ መንፈስ ቅዱስ ድማ ቅድሚ ኩሉ ዓለም ካብ እግዚአብሔር ኣብ ሰረጸ ኣብ ኣምላኽ እዩ ወልድውን ኣምላኽ እዩ መንፈስ ቅዱስን ኣምላኽ እዩ ግና ሓደ ኣምላኽ ዳ እምበር ሰለስተ ኣማልኽቲ ኣይባሃሉን እዮም ወልድ ንኣብ የማኑ ቀልጽሙ ሓይሉ እዩ መንፈስ ቅዱስ እውን ምኽሩ እዩ ናይ ስሉስ ቅዱስ መለኮት ሓደ ከም ዝኾነ ቅዱሳት መጻሕፍቲ እውን ይምህሩና ይምህራና እየን ንሳቶም ድማ ኣብን ወልድን መንፈስ ቅዱስን እዮም ከመይ መለኮት ሓደ እዩ ስለ ቃላቱ እግዚአብሔር ዝተመስገነ ይሁን ዘፍጥረት ምዕራፍ 18 ካብ ፍቅዲ 1 ስጋብ 10 ንሱ ብዳህሪ መዓልቲ ኣብ ኣፍ ደገ እቲ ድኳን ተቐሚጡ ከሎ ድማ እግዚአብሔር ኣብ ድዋታት መምርሒ ተገለጸሉ እዕንቱ ከዓ ቋሕ በለ እነሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ምስ ረኣዮም ድማ ካብ ኣፍ ደገ እቲ ድኳን ክቕበሎም ጎየየ ናብ ምድሪ ከዓ ሰገደ በለ ድማ ጎይታይ ኣብ ቅድሚኻ ሞገስ እንተ ደኣ ረኺበስ በጃኻ ንባርያኻ ኣይትሕለፈኒ ኣእጋርኩም ክትሓጽቡ ሒደት ማይ ኮታ የምጻልኩም ኣብ ትሕቲ እዛ ኦም ድማ ዕርፉም ብባርያኹም ኣቢልኩም ካብ እትሓልፉስ ልብኹም ክትደግፉ ቁራስ እንጌራ ከምጻልኩም ድሕርቲ ተሓልፉ በለ ከምቲ ዝበልካዮ ከምኡ ግበር ድማ በልዎ አብርሃም ቀልጢፉ ናብ ሳራ ናብ ድኳን ከደ ድኳን ኣትዩ ቀልጢፍኪ 3 መስፈር ድኹም ሕሩጭ ኣቆምጣኺ ቀጫጩ ሰንክቲ በለ አብርሃም ድማ ናብ ኣሓኡ ጎዩ ልምሉም ጽቡቕ ብተይ ወሲዱ ነቲ ግዝኡ ሃቦ ንሱ ከዓ
ከዳሎ ተቀላጠፈ ርግኦን ጻልጣን እቲ ዘዳለዎ ብተይ ገይሩ ድማ ኣቕረበሎም ንሱ ድማ ኣብ ትሕቲ ታኦም ኣብ ኦም ደው ኢሉ ነበረ ንሳቶም ከዓ በልዑ ንሳቶም ድማ ሰበይትኻ ሳራ ኣበይ ኣላ በልዎ ንሱ ከዓ ኣብ ድንኳን ኣላ እናሃበላ በለ ሽዑ ንሱ ንዓመታ ከምዚ ቅንያት እዚ ብርግጽ ክምለሰካ እየ ሰበይትኻ ሳራ ድማ እናሃ ሽዑ ወዲ ክህልዋዩ በለ ሳራ ከዓ በቲ ኣብቲ ብድሕሪኡ ዘሎ ድንኳን ከላ እዚ ሰምዐት ለህይወት ይስማዓልና ኦኬ እሺ ዘዳግም ምዕራፍ 7 ቁጽሪ 4 ንደቅኻ ካልኦት ኣማልኽቲ ምእንቲ ከምልኹ ካብ ምስ ዓበይ ይመልሶም እሞ ኩራ እግዚኣብሔር ኣብ ልዕሊኹም ይነድድ ቀልጢፉ ከዓ የጥፋእካ ኣምላኽ ይቕረ ይበለልና ኣራይ ናባኺ ሓብትና ትምኒት እሺ መዝሙር ዳዊት ምዕራፍ 33 ቁጽሪ 5-6 ጽድቅን ፍርድን ይፈቱ ምድሪ ብሳህሊ እግዚኣብሔር መሊኣ እያ ሰማያት ብቓል እግዚኣብሔር ብዘሎ ሰራዊት እውን ብስትንፋስ ኣፉ ተገብሩ ቃለ ሕይወት የስማዓልና ራይ መዓዛ ቅዱሳን هره أبانا خميس شو كلهم እግዚአብሔር ይመስገን آمين مزمور داوود بيتنا أستر تشمنتن عسر تشبشته يمانيتي إجزابيهر لعل تبل يمانيتي إجزابيهر حايد تكبر الله ما تقرأي يا أبانا هو صبال قال هو يسمع لنا رايح عبتنا تاتيوس ትንቢተ ኢሳያስ ምዕራፍ 53 ቁጽሪ 1 ነዚ ምስክርና መን ኣመኖ ቅልጽም እግዚኣብሔር ከ ንመን ተጋህደሉ ቃል ህይወት يسمع لنا ኤፌሶን 4 ቁጽሪ 5-6 ሓደ ጎይታ ሓንቲ እምነት ሓንቲ ጥምቀት እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣብ ብኩሉን ንሱ እዩ ቃል ህይወት يسمع لنا رأينا ممهر سارة دينا ممهر سارة سوري مستني وانجيل يوحنس أزرتو حمشتا إسلام شدشتن إتي أنا كاب أبوي زسدلكم متصناني كاب أبو زمت منفس حقي مسمتقنا نسو كمسكر لي إيو قال هيوت يسمع لنا آمين هاي كاب كتري حمشة كساب 10 تزلو هذا عينت موكسي غير لله الرأي حبتنا رزنت تنبيت إسياس معرفت الشعب تقصري شدشة أدينا إلسابيت وانجيل ماتيوس معرف 3 قصري 17 حاونا دكتور صقاب وانجيل يوحنس معرف 10 كساب 39 حبتنا هيوت وانجيل يوحنس معرف 15 قصري 26 حبتنا تمنيت قدام يوحنس معرف 5 كاب 9 كساب 13 ماذا قدسان كالاي بيتروس معرف 1 10 كساب 18 أدينا ترحاس ولدو أبز تعمكن قزام ساعتخن ملكت قبر عليها مقد سلزلخن يزحال فكن زلهم الرأي نبراب كتر شدشة ناي آبن والدن منفس قدسن حدنتهم ملكوتيو ناي سلست أكلات حدا ملكوت مخانو دما بز فلتنا
ناي سلستا أكلات ملكوت حدا خاب كونه سلستيوم زي تولد يوم اتخاب أب زي تولده أب زي تولده ولدون زي تولده يزخون زبلو انت هلو ملساي قريتا اتخاب أب زي تولده أب زي تولده ولدون زي تولده يزخون زبلو انت لو ازون كمز زبلوس جزاء هوتهم يوم زحممو نتناي جزاء رسوم حلينا بعلاتهم بعلهم بمقوام يوم زفرسوه اتخاب أب زي تولده ولد كاب جزاء رأسو أي تولدن كما إلهم دا أي تولدن يبلوه اتخاب كال زي تولد أب برقز زي تولدي انتاي دا ببعلو هلو قداما ونتالوه نحنا قنا ولدون كابت زي تولد هلاوية أب زي تولد دا أمبر كابتنا يبعلو هلاوية زي واساس لزخونة خابابو خينا أسك قدامي ونت اللوه إلنا نأمن بعلاتهم مسانا نزز يمسكروا يوم منفس قدسون كومو يمسكري كم زد ما يبلو ولد كم زد تولده سب خون دما كاب እግዚአብሔር أب كم زد توهبنا يزارب بفلايكا أكلا وقال بعلو مسكر له خمي إلو دايو أي تولدن زبل right حبتنا رزنت ትንቢት ኢሳያስ ምዕራፍ 9 ቁጥሪ 6 ህፃን ተወሊድና ወዲ ተዋሂብና እዩ እሞ እቲ ግዝኣት ከዓ ኣብ መንኮቡ እዩ ስሙ እውን ግሩም መካር ብርቱዕ ኣምላኽ ኣቦ ዘለዓለም መንፈስ መስፍን ሰላም ክስመ እዩ عليه تسمع لنا أدينا إلسابيت ወንጌል ማቴዎስ 17 ዲ ሓቀይ معرف 3 قطر 10 شوعات እንሆ ድማ ብኡ ዝተሓጎስኩ ፍትዊ ወደይ እዚ እዩ ዝብል ድምፂ ካብ ሰማይ መፀ عليه تسمع لنا الره وانجيل يوحنس معرف 10 كاف فقد 30 سقاب 39 أنا أبون حدينا أيهود بداربا أمنخ أطلوخم بحدش أمني العلو يسوس كأكاب أبوي بزح سناي قبلتات أرأخهم سلا أيناي قبريهم بداربا أمن كتقتلون تدالي زلهم إلو ملا سلم أيهود كا سلتي مصراف كان سب كنسخا نفسها أملاح سلا مقبار كان انبر سلا تسبق قبراتات كاس أيكونن بأمن أطلقا إلهم ملسلو يسوس ملسلم أب حقوهم أنا أمال أختي إخوم بلكو زبل دعاء أيتصحفن إيو نتم قال أملاح زمسألهم أمال أختي خاب زبلهم صحف كفارس أيكإلنيو نتي أبو زدكسو ناب علمون زلأخو قدا ود أملاح إيه سلا زبالكم كما إدكم تصرف الله خاتبلوني اللهم قبر أبو أنت زي قبلكو أيتأمنوني أنت قبلكو قنا أبوي مهلاو أنون أب أوكي أبو أباي كم مهلاون أنون أبو مهلاوين أنتي كتفلتون كتستوهلون سي نعايكوا أنت زي أمنكمني نتقبري أمنوا مليسوم دما كحزوا دليو نسوقنا كاب ادمو أعداوم ملوء سلغالات وكزاهير استمسكني يكون آمين يوحنس وانجيل يوحنس معرف 15 قزر 26 حكي دواني هو وتبالي إذا أنا خاب أبو سدر كلكم مزعنانعي كاب أبو زوات منفس حقي مسمس إغنا نسو مسكر اللي إيو عليه وتسمع لنا قدما يوحنس معرف 5 كاب 9-13 إتي ودو زمسكرو مسكر إزي إتي مسكر أملاح يمو مسكر سب نقبل انتوخي الناس مسكر أملاح كاو يبلتي بود أملاح زأمن إتي مسكر أوشتو ألو
እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንኡ ሓሳዊ ገይርዎ ኣሎ። ኣምላኽ ናይ ዘለኣለም ሂወት ከም ዝሃበና እቲ ምስክር እዚ እዩ እሞ እዛ ሂወት እዚኣ ኣብ ወዱ ኣላ። እቲ ወዲ ዘለዎ ሂወት ኣላቶ። ወዲ ኣምላኽ ዘይብሉ ሂወት የብሉን። ንኣኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘለኣለም ሂወት ከም ዘላትኩም ምእንቲ ክትፈልጡ ኢልየ እዚ ጽሒፈልኩም ዘለኹም። ቃለ ሕይወት የስማዓልና ራይ ኣብተና መኣዛ ቅዱሳን هري أبونا قال هو تسمعنا قال ጴጥሮስ 1:16-18 ነቲ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክነግረኩም ከለና ነቲ ናይ ግርምኡ ብዓይንና ዝረኣናዮ ምስክር ኮይንና ኢና እምበር እተጣበብዎ ውጽዋያት ኣይስዕበናን። ካብቲ ግኑን ግርማ ክብሪ ብኡ ዝሰመርኩ ፍቁር ወደይ እዚ እዩ ዝብል ድምፂ ምስ መፀ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኣብቲ ቅዱስ ከረን ምስኡ ከለና ከዓ ንሕና ባዕላትና ነዚ ድምፂ እዚ ካብ ሰማይ ዝመጽእ ከሎ ሰሚዕናዮ ኢና። ክብርን ኣምላኽ ይኹን። ቃለ ሕይወት የስማዓልና ኣሜን። ኣብዚ ዝስዕብ ክሳብ ቁፅሪ 16 ዘሎ መወከሲ ብሓንሳብ ኣጠቓሊልዎ ኣሎ። ሓብተና ታቴዎስ መዝሙር ዳዊት 73 ካብ ቁፅሪ 7 ክሳብ 13 ኣቦና ብመልአከ ሰላም ካልኣይ መልእኽቲ ጴጥሮስ ምዕራፍ 2 ካብ 10 ክሳብ 12 ኣራይ ቁፅሪ 11 ንባብ ከምኡ ከዓ መንፈስ ቅዱስ ካብ እግዚኣብሔር ኣብ ዝተላእኸልና ነቲ ዘይተወልደ ካብ ኣብ ከም ዝተወልደ ወልዲ እዩ ዝብልዎ ከቶ ዘይከኣል እዩ። ከመይሲ ናይቲ ዝተወልደ ወልድን ዘይተወልደን ግብሩ ሓደ ኣይኮነን። ብግብሪ ልደትሲ ተሓደ ካብቲ ካልኣዩ ፍሉይ እዩ። ከመይ ካብ ሓደ እግዚኣብሔር ኣብ ቅዱስ ወልዲ ዋህድ ተወሊዱ እዩ። ንሱ ድማ ብመለኮት ምስ እግዚኣብሔር ኣብ ማዕረ እዩ። መለኮት ዘይክፈል ሓደ ክኸውን ከሎ ሰለስትነት ብሰለስተ ኣካላት ፍጹም እዩ። ከምቶም ርጉማት በስማት ሰለስተ ኣካላት ዘይኣምኑ ከም ፈጢኖስን መርቅልስን ሰለስተ ኣካላት ኣይንክሕድን ኢና። ከምቲ ዝኸሓደ ኣርዮስ ድማ ሰለስተ ኣካላት ሓደ መለኮት ኣይነበላልጽን ኢና። ግናኸ ብሓቂ ዕብየት መለኮት ነስተውዕልን ንእመንን ናይ ቅድስቲ ስላሴ ሓደ መለኮትን ሰለስተ ኣካላትን ከቶ ኣይንክሕድን። እቶም ነዚ ብድፍረት ዝክሕዱ ብኩሉ ግብሮም እኩያን እዮም እሞ ኣብ ነፍሶም ካልእ ክሕደት ገይሮም ኣለዉ። ኣብ ኣርያም ዓመፃ ተዛረቡ፣ ኣፎን ከዓ ኣብ ልዕልቲ ኣብ ሰማይ ዘሎ እግዚኣብሔር ድፍረት ተዛረበ። ልሳኖም እውን ኣብ ምድሪ ክሕደት ተዛሪቡ እዩ። ራይ ሓብተና ታቴዎስ መዝሙር ዳዊት ምዕራፍ 73 ካብ ቁፅሪ 7 ስጋብ 13 ኣዒንቶም ካብ ስብሒ ይወፃ፣ ሓሳባት ልቦም ይግንፍል፣ የላግፁ፣ ብኽፍኣቶም ግፍዒ ይዛረቡ፣ ካብ ላዕሊ ይዛረቡ ኣለዉ። ኣፎም ናብ ሰማይ የልዕሉ፣ መልሓሶም ከዓ ኣብ ምድሪ ይመላለስ። ስለዚ ህዝቡ ናብዚ ይምለስ፣ ካብኦምን ብዙሕ ማይ ይሰቲ። ኣምላኽ ከመይ ገይሩ ይፈልጥ፣ ልኡልከ ፍልጠት ዶ ኣለዎ እዩ ይብሉ ኣለዉ። እነሆ ረሲኣን እዚኣቶም እዮም፣ ኩሉ ግዜ ሃዲኦም ሃብቲ ይውስኹ ኣለዉ። ምሉእ መዓልቲ ተሰቅየ ንግሆውን ንግሆውን ተቐፂዐ እየ እሞ እምበኣርከስ ንልበይ ብኸንቱ ኣንጽሄ ኣእዳወይውን ብንጽህና ሓጺበ። ካልኣይ ጴጥሮስ ምዕራፍ 2 ካብ ቁፅሪ 10 ክሳብ 12 ምናዳ ግና ነቶም ብርኩስ ትምኒት ደድሕሪ ስጋ ዝኸዱ ንጎይትነት ከዓ ዝንዕቁ ደፋራት ፈተውቲ ርእሶም
نخبرتات كصرفو زين تقطو ملائكت እኳ بحيلن بسلطانن ዝበልጹ ክነሰምሲ ኣብ ቅድሚ ጎይታና ኣታቶም ዝጻረር ፍርዲ ጸርፊ ኣየምጹን እዮም እዚኣቶም ግና ከምታ ንማእሰርትን ንጥፍኣትን እተፈጥረት ብሃም እንስሳ እዮም ነቲ ዘይፈልጥዎ እናጸረፉ ብጥፍኣቶም ክጠፍኡ እዮም أملاخ قريب لنا أملاخ قريب لنا قال هيوت يسمع لنا الرأي أدينا إلسابيت وانجيل يوحنس معرف عموشة قطري 30 شعتن أدينا ممهر سارة قدامي كورنثوس معرف كلته كاب 14 صاب 16 عبتنا رزنت وانجيل يوحنس معرف 16 كاب 12 صاب 16 الدكتور سقاب ميساياس 34 قدري 16 سلقات أبيت دحن الله ودلي أذن له دحن الرأي وانجيل يوحنس معرف 5 قدري 30 الرأي نباب قدري 16 10 شوعتن قبل علتنا يقدم كحدتهم كالئ دما وسهو فطرهم ما انت خقابروا نت مدحانينا زخونا ملكوت مكارا تقبله موتا دما بولو اتزي حمم فطوريو اتزي حممن زي موتن قنا فطور ايكونن نت زي موتن نخل فترات سماين مدرن زفتره دا اماني زفتره اتن اكزابير بعين منفس زرئيو كاب منفس قدسات مصحفت زتمهره بقدسات مصحفتون نكزابير بعمقات لب زفلته قبل على እግዚአብሔር ሕማምን ሞትን አሎ ኢሉ ከዛረብ ከቶ ዘይደፍሪ ነዝነ ገርዝኻ ዝመስሎ አሎ ኢልካ ከቶ አይደፍርን እዩ አራይ አደና ያሳቢ هو هاي ወንጌል ዮሐንስ ረኺበ ያለሁ ተክስታያን ባ ምዕራፍ 5 ቁጥር 10 ቁጥር 39 راس طبعا هذا تصبر دين ده توقع هذا اوكي ناي ذا العالم هوت حق ايده هو ناي ذا العالم هوت ابعاتن الترخبو مش ترخبو مسيلكم نتن قدسات مصحفتي تمرمرون عليهم قداس نساتنون نعي إيان زي مسكرة لي ليه هو السادة بسيو هو الساعة قال هو تسمع لنا الرأي عدينا ممر سارة الرأي بوي مرقيتا قدامي كورنثوس معرف كلته كاب 14 كساب 16 يتوكل እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን ብመንፈስ ዝምርምር ስለ ዝኾነ ንዑ ብሽነት እዩ እሞ ከስተውዕሎ ኣይከኣሎን እዩ ንእግዚኣብሔር ክምህሮ ኢሉ ሓሳቡ ዝፈለጠኸ እንታዋይ እዩ ንሕና ግና ሓሳብ ክርስቶስ ኣለና እምበኣርሲ እቲ መንፈሳዊ ኩሉ يمرمر نسونا أدقوا أي مرمرين إيو آمين عبتنا رزنات وانجيل يوحنس معرف 16 كاب 16 زنقركم بزح كالئ زربا قنا ألوني زنقركم بزح زربا كالئ زربا قنا ألوني قنا خي حجي كتصروا أي تقولون يكون እቲ መንፈስ ሓቂ ምስ ነፀግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ ንሱ ነቲ ዝመፅእ ከጥፍኣልኩም ናብ ኩሉ ሓቂ እውን ሶሪ ለዘናት አንሚት ግበርያ ሚት ተኸዘላኽ ለዘነ ሶሪ ሕጅኸ ሕጂ ዓሚት ሕጂ ቀፅል ሰብ ዝነገርኩኩም ብዙሕ ነገር ካልእ ዘረባ ግና ኣሎኒ ግና ኸ ሕጂ ክትፀርዎ ኣይትኽእሉን ኢኹም
እቲ መንፈስ ሓቂ ምስ መፀ ግና ንስኹም ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ ንሱ ነቲ ዝመፅእ ከጥፍኣልኩም ናብ ኩሉ ሓቂ እውን ክመርሓኩም እዩ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ንሱ ካባይ ክውሰድን ክነግረኩምን እዩ እሞ ንዓይ ከኽብረኒ እዩ እቲ ናይ ኣቦ ዘበለ ኩሉ ናተይ እዩ ስለዚ እየ ካባይ ወሲዱ ክነግረኩም እዩ ዝበልኩ ናብ ኣቦ እኸይድ ኣለኹ እሞ ቁሩብ ግዜ ኣይክትርኢንን ኢኹም ከም ብሓድሽ ድማ ቁሩብ ግዜ ክትርኢኒ ኢኹም ስለ ቃላት እግዚአብሔር ዝተመስገነ ይሁን ባይ አቡና ዶክተር ጽጋብ ትንቢት ኢሳያስ ምዕራፍ 34 ፍቕቲ 16-17 ብሓንሳብ እየን ዘለዋ ጽቡቕ ኣብ መጽሓፍ እግዚአብሔር ድለዩን አንብቡን ኣፈይ እዩ ዝእዝዝ መንፈሱ እዩ ዝእክቦም ዘሎ ንሱ እዩ ዕጭ ዘውድቐሎም ኢዱ ከዓ እያ ብገመድ መለክዒ ንዓ ዘመቐለትሎም እሞ ንዘለዓለም ክሕዝዋ ንውሉድ ወለዶታት ከንብርዋ እዮም ካብዚኣቶም ሓደ እኳ ኣይክስኣንን እዩ ንብፃዩ ዝስእን የልቦን ባለ ህይወት የስማዓልና ኣራይ ክሳብ ቁፅሪ 10 ኣብ ሓደ ጥቕሲ ገይርዎም ኣሎ ኣራይ ሃብትና ህይወት ወንጌል ዮሐንስ ምዕራፍ 1 ካብ 1 ክሳብ 18 ኣብተና ትምኒት ዕብራውያን 1 ካብ 2 ክሳብ 6 መዓዛ ቅዱሳን ፊልጵስዩስ ምዕራፍ 2 ካብ 5 ክሳብ 10 ኣዴና ኤልሳቤጥ ወንጌል ማቴዎስ ምዕራፍ 11 ቁፅሪ 19 ኣራይ ንባብ ቁፅሪ 18 ነቲ ኩሉ ዝፈጠረ ኣምላኽ ኣይኮነን ክብልዎ ነቲ ህይወት ድማ ህይወት ኣይኮነን ክብልዎ ደኣ ከመይ ከኣል ከምዚ ከዓ ይብልዎ እቲ ዘይመውት ሞተ ማለት በዛ ኣገላልፃ እዚ እቲ ብመለኮቱ መከራ ዘይብሉ እግዚአብሔር ወልዲ ብስጉኡ መከራ ተቐበለ ክበሃል ይግባእ ነቲ ኩሉ ነገር ሕማም ዘይብሉ ናይ ጽድቂ ኣምላኽ ሓቀኛ ብርሃን ንእግዚአብሔር ኣብ ሓይሉ ብሕማም ብሞት ዘይድፈር ብኸመይ ነገር መናፍቃን ብክሕደቶም ከም ሰብ ከሓምም ዝደክም ክመውት እዩ ይብልዎ ነቲ ንዝሞቱ ህይወት ዝሃበ ንዝሞቱ ዘተንስአ ነቶም ዘይነበሩ ዘምፅኦም ነቶም ህላውየ ዘይነበሮም ከዓ ህላውየ ዝሃቦም ከመይ ኢሎም ንሱ ሓመመ ሞተ ይብልዎ ከመይ ኢሎም ኣብ ልዕሊ ህያው እግዚአብሔር ነዚ ደፊሮም ይዛረቡ ንኢየሱስ ህይወትን ትንሣኤን እዩ ሓይሊ እግዚአብሔር አቡን እዩ ንሱ ብመለኮቱ ከይተለወጠ ካብ ቅድስት ድንግል ስጋ ለበሰ ፍጹም ሰብ ከዓ ኾነ ከማና በልዐ ሰተየ መከራ ተቐበለ ተሰቕለ ሞተ ኣርአያ እግዚአብሔር ክንሱ በቲ ኻባና ዝወሰዶ መልክዕ ግዙእ ብመልክዕ ሰብ ተገልጸ ስለ ቃላቱ እግዚአብሔር ዝተመስገነ ይሁን ከያበናት ቃል ህይወት የስማዓልና ዮሐንስ ምዕራፍ 1 ካብ 1 ስቃዕ 18 ቃል ህይወት ቃል ብመጀመርያ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኸውን የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግን ኣይሓዞን ዮሐንስ ዝስሙ ሰብኣይ ካብ ኣምላኽ ተላዒኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ዝምስክር ንሱ ንምስክር መፀ ብዛዕባ ብርሃን ደኣ ክምስክር መፀ እምበር ንሱ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ
أب عالم نبرة عالم وين بو كونت عالم جن أيفلتهم نابتم ناتو مسأ اتم ناتو أي تقبلون نتم تقبلوا زبلوا كله باسم نزيئهم باسمه نزعموا جن ولد أملاك خونو مسل كابهم نساتهم كاب أملاك أمبر كاب دم وي كاب فقعد سقا وي كاب فقعد سبعي دي تولد إيوم اتقال سقا خوني سقان حقن مليوه خا أبانا حدري كبرتو دما كم كبري نايت حدا ودخ ناقو رئينا يوحنس بزعبو مسكري اتي دحري زمت نسو قدمي زنبري إيمو نسو قدمي نبري اتي بزعبو زبلكو نسو إلو جدري حقي موسى تواهبو إيمو سقان حقن جن بيسوس كريستوس متى مباركن حنا كلاتنا كاب ملأتو تسقى قبل التسقى تقبلنا حدا وكان أملاك زرعيو يلبون إتي أب حقفو أبو زلو حدا ودي نسو أقعدو مسك تهني علم thank you الهوت يسمع لنا. اللي ودي اسمعني ዕብራውያን ምዕራፍ 1 ካብ 2 ክሳብ 6 ኣብዘን ድሕርወት መዓልታት ንኣና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ንሱ ናይ ክብሩ ነፀብራቅን ቅርፂ ባህሪኡን ከሎ ኩሉ እውን ብሓይሊ ቃሉ ፀዊሩ ከሎስ ምንፃሕ ሓጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ካብቶም መላእክቲ ብዙሕ ዝበልጥ ስም ብዝወረሶ መጠን ክሳዕ ክንድዚ ካባታቶም በለፀ። እስኪ ካብ መላእክቲ ንመኖም እዩ ንስኻ ወደይ ኢኻ ኣነ ሎሚ ወለድኩኻ ከም ብሓድሽ ድማ ኣነ ኣቦ እኾኖ ንሱ እውን ውሉድ ይኾነኒ ዝበሎ ከም ብሓድሽ ድማ ነቲ በኹሪ ናብ ዓለም ከእትዎ ከሎ ኩላቶም መላእክቲ ኣምላኽ ይሰግድሉ ይብል። الهوت يسمع لنا. أنا ماذا قدسان الراي فيليبي خلاي فيليبي كلته كاب حمشته سقع عسرته حدا اندي الله نبقى السلام الراي حمشته እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩምን ይሃልኹም ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰብ እውን መሰለ ብንብረቱ ከም ሰብ ኮይኑ ተረኸበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ كساب 10 دي عب 11 حساب ኣለዋ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙን زهابو እግዚአብሔር ይመስገን الهوت يسمع لنا. عندنا ኤልሳቤጥ ወንጌል ማቴዎስ 11 ቁጥር 19 عندنا ኤልሳቤጥ الراي يسمعنا زلوا مثلا نحن سمعين لأن بمن يحبيني الراي ومي أي دمسي يسمعون سني عندك قبر الميت عندك قبر اليوم أمامه زبل زستن ودسب أنت متسخة إنه بلعن ستاي وينن عركي تقبلتي قراتن حتى يبلو طبب جنا بتكبر فتحت تفتنت ده
رتعت رتعت هراي قال هيوت يسمع لنا راي أبتنا تاتيوس ወንጌል ሉቃስ 23:43 ኣዴና ትርሓስ ወልዱ ጥዕመክ እንደኸውን ምልክት ግበረለይ ኣዴና ኣይነ ዓለም ኣለኹ ቦናይ ሕጂ መፅና ሃራይ ወንጌል ሉቃስ 24:5 እሺ ተቃዲኹም ኣሚን ኣዴና ኣይነ ዓለም ወንጌል ዮሃንስ ምዕራፍ 10 ካብ 17 ክሳብ 19 ንባብ ናይ ቁፅሪ 21 ብመለኮቱ ፍጹም እቲ ዝልወጥ ደኣ ነቲ ሽፍታ ብመለኮቱ ፍጹም እንተ ዘይልወጥ ደኣ ነቲ ሽፍታ ናብ ገነት ምእታው ከመይሉ ኣበሰሮ ንሱ ብመለኮቱን ብኩሉ ግብሩን ሕማምን መዋትን እንደዝኸውንከ ደኣኸ ከመይ ኢሉ ንስጉኡ ካብ ሞት ተንስኦ ኣብትናታትዮስ ወንጌል ሉቃስ ምዕራፍ 23 ቁፅሪ 43 ኢየሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ الهيوت يسمع لنا دينات رهاس ቤት ኣለኹ ቦናይ الراي قال لك 24 ቁፅሪ 5 እሺ نسمع هو دحين ወንጌል ሉቃስ 24 ቁፅሪ 5 ፈሪሕን ገጽና ብምድሪ ምስ ኣድነና ከዓ ንሳቶም ንምንታይ ከ እቲ ሕያው ኣብ ማእከል ምውታን ትደልዮ ኣለኽን الهيوت يسمع لنا أدينا إن أعلم ሰላም ከመይ ምሲኹም እግዚአብሔር መስገን ዮሃንስ ወንጌል 10:17 እስከ 19 هو እሺ ኣነ ንነፍሰይ በጃ ልፋ መሊሰውን ክወስዳ እየ እሞ ስለዚ ኣቦ የፍቅረኒ እዩ ባዕለይ እየ በጃ ዘሕልፋ እምበር ካባይ ዝወስዳ የልቦን በጃ ከሕልፋ ስልጣን ኣሎኒ መሊሰ ክወስዶም ስልጣን ኣሎኒ ነዛ ትእዛዝ እዚኣ ካብ ኣቦ እየ ዝተቐበልኩዋ ብዛዕባ እዚ ዘረባ እዚ ድማ ኣብ ማእከል ኣይሁድ ከም بحدش مفللاي كونه الهيوت يسمع لنا الراي ناي مزمور جزينا أخي لله مو نلومي بمزمور نجزابير كم مسجنو كم لخو خبرو خجلس تبلو تبلاز تعمكم ملكة جبر لي الراي مع ذاك الدسان ريك له مع ذاك الدسان حتنا أدينا ترحاس والدو حتنا تمني أنا دحاني أبونا كابلتين حاديين مسترحات بزح ببين نعاقي ما أزحفتي بستغل تمرتنا تخيل زمر لنا معرضي لا دحان قبري لا نعاقي ما زي معرض الراي دورنا الله يكون حبتنا من اسمها حبتنا تمني يا زمر ما زحبتي دورن مسكانا كان عالم هون قال هيوت يسمع لنا يسمع له هدو قس لذي سمع له صبغ سمع له الراي كبر زقبو كبري او سبحات زقبو سبحات كم معامو لبنا نسوى الكام مسكانا تبل እግዚአብሔር ربنا بابن ولد المنفس قدسن حدا املاح امين او كبري زقباك كبري او سبحات زقباك سبحات
كم عمق لبنا نسوالك مسكانا كم عمق لبنا نسوالك مسكانا ذي قارتني نعملخو معبد بتعوم زماري نعال البيت لحنا دكخا نوش كبرخا نتذهب كالناس نغربو نعاها نتذهب كالناس نغربو نعاها أو كبري زقباكا كبري أو سبحات زقباكا سبحات كم عمق لبنا نسوالك مسكانا كم عمق لبنا نسوالك مسكانا لكنا مسنكو كبرو عالعلنا انتم زسمروخا إنه تسليفنا منفسنا يسور صومنا أفليتكا طويعنا نتقبو نتطعم سمكا طويعنا نتقبو نتطعم سمكا أو كبري زقباكا كبري أو سبحات زقباكا سبحات كم عمق لبنا مسوالك مسكانا كم عمق لبنا مسوالك مسكانا نعخاز بكع እኳተ ዘይኮነ ልሳናይ ኩላትና ስብሁ እንዳበለ ካልእ ንብሎ የለን ንስዩ ዓቕምና መስዋእቲ ልብና ስበሮ ጎይታና መስዋእቲ ልብና ተቐበል ምስጋና ኦ ክብሪ ዝግባእካ ክብሪ ኦ ስብሓት ዝግባእካ ስብሓት ካብ መዓሙቕ ልብና ንስዋልካ ምስጋና ካብ መዓሙቕ ልብና ንስዋልካ ምስጋና ክብርን ምስጋናን መድኃኔዓለም ይሁን ይቀኒለይ ቃለ ሕይወት የስማዓልና ኦ ክብሪ ዝግባእካ ክብሪ ኦ ስብሓት ዝግባእካ ስብሓት ካብ መዓሙቕ ልብና ነቕርበልካ ኣለና ምስጋና እዩ ክብሪ ንዝኽሪ ስሙ ይኹን ኣብ ቤተልሔም ከም ሕፃናት መጠልቕለሊ ጨርቂ ሲኢኑ ብቆፅሊ ኣብ ዝኸደነቶ እዋን ሽዑዮም መላእኽቲ ሰማይ ስብሃት ለእግዚአብሔር በሰማያት ወሰላም በምድሪ ስምረቱ ለሰብ ምስጋና ንኣምላኽ ኣብ ኣርያም እናበሉ መላእኽትን ጓሶቱን ዘመስግንዎ ልዑለ ባህሪ ኣምላኽና ኦ ክብሪ ዝግባእካ ክብሪ ኦ ስብሓት ዝግባእካ ስብሓት ካብ መዓሙቕ ልብና ነቕርበልካ ኣሎና ምስጋና እዩ ንቕሬታ ስለ ቃላቱ እግዚአብሔር ዝተመስገነ ይኹን ሕራይ ሓብተናን ኣዴና ጊደና ከምቲ ኩሉ ግዜ ዘየቋርፅ ኣገልግሎታ ቀዳማይ ቆሮንቶስ ምዕራፍ 15 ቁፅሪ 57 ሰዲዳትልና ኣላ ዝጥዕሞ ከንብበልና ክእል እዩ ጥዕመኩም ወይ ዝጥዕመክን ቀዳማይ ቆሮንቶስ 15:57 ሕራይ ሕራይ ኣውፅኺ ኣለኺ ሕራይ ረዘነት ሓብትን ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ ኣሜን ኦ ስብሓት ዝግባእካ ስብሓት ይኹኖ ኣዴና ጊደና ቃለ ሕይወት የስማዓልና ዘበና ኣገልግሎት ኩን ይባርኽ ናይ ብሓቂ ድልየት እንተልዩ መገዲ ኣሎ ከም ዝበሃል ኣብ ስራሕ ኮይነን እየን እንተኣሽሙስ ዝከታተላና ግን መዓልታዊ ኣብ ጉባኤና ከም ዘበርክቶ ይገብራ ማለት እዩ ወግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ ኢሉ ሐዋርያ ቅዱስ ጳውሎስ
بزعبا سبحات كقلت كله أو كلا كورنثوس 9:15 سلات زي نجار وهباتو يلو بك قصير كازي ودا سلات زي نجار وهباتو نأملاخ سبحات يهون زي كل جزء سلات تجبر كلنا تزلت تذكرنايو سلات زفلتنايو رديتك بركتك حلوخا صقخا سلات زفلتنايو زبله مسغانا نقربل كلنا مسبلنا سلات زي فلتنايو سلات زي ذكرنايو سلات زي تردعنايون سلات زي نجار وهبتك سبحات نعخا يقبا سلات زي نجار وهباتو نأملاخ سبحات يخونون قبرنا زغر السميخون أدينا ممر سارة وأبوي مرقيتا رومي الأسرت هذا قصر 36 كله كابويو بؤون نون دما إمو نون نزال علم كبري يكونو آمين آمين بحكي او كبرز قبا أكا خبري تبلنيرا مزمورنا ما أعتقد كل مساعة خير او كبرز قبا أكا خبري الراي حبتنا هيوات ناتك أمس أعتقد بينا تسمعتني داويت معرف 86 13 بحسابين أوزغاب أملاخي سهلغا نعاي عبيئيو ننفسي ونكاب معا مقسيول أو زكايا إخامو بملوء لبيك مسكنكا سنكا ونزل عالم خبريه آمين قال هيوات يسمع لنا قال هيوات يسمع لنا هو وقزابير أملاخي سهل نعاي عبيو نعاي عبيو نفسي ونكاب معا سيول أو زكايا إخامو بملوء لبيك مسكنكا سمكا ونزل عالم كخبره استقبر له علت نذكري قال هيوات يسمع لنا حبتنا هيوات أبوي مرقيتا هانت انتاش بلابزيا مسؤول مسكرنات اللهني إن مامي مفلاطي دارقا ميبي 5-6 ورهي خون ويد ما 4 ورهي خون كابزنا عقابي مصحفنا مقراف 29 مقراف 30 مقراف 34 بحنسابين زخدا هجي نانسي كل شعيا ببنيري مهمامي مسفلت كوي استماغيريو اصبيع استردع خونبر كيفلت كلهو سوقي لجن كمزي كل شيء عملاق سينازي ان كم ببن زداليني بارت كويناني سمعني مو كل شيء كان عم بكون every prayer time كل شيء عم بيبيني زبل هجي نفس مزمور داويت مقراف 30 قصر 10 دع ننف 10 بحنسابين زخدا نفسي ما انت كتزمر الكانسر كيتبلنسي بخياتي نفسها لو تكالي كلي فاتح كادستا كاني وإግዚአብሔር أملاخي نزال عالم كود سركاي آمين ادمي ادما بزعبا حمام انديو من الباش حمام حاميمو زلو سب مصنعني اون كتكون ምዕራፍ 9 ናብ ጉድጓድ እንተወረድኩስ ካብ ደመይ እንታይ ክትረብሕ ኢኻ መሬት ዶ ክውድሰካ እዩ ክውድሰካ ንሓቂ ክሰብኮ ድዩ ትብል ወእግዚአብሔር ስማዕ እሞ መሃረኒ ወእግዚአብሔር ረዳኤ ይኩን ነፍሰይ ምእንቲ ክትዝምረልካን ከይትብልንሲ ብኽያተይ ናብ ስሓቅ ለዊጥካለይ ከለይ ፈቲሕካ ደስታ ኣጢቕካኒ እግዚአብሔር أملاخي نزال عالم كود سكاي آمين على هوت يسمع لنا آمين عبتناها أنها كلتا أستاذ سديدات لنا الله حنت خابن مزمور داويد معرفت الشعب تغزر هذا بملؤ لبي نجزابير كمسجنه كل تجبراتك كنجريو سلقالات جزابير استمسجنا يكون كم عمق لبنا نقرب الكلنا مسجنا كم عمق لبنا كم عمق لبي بملؤ لبي نجزابير كمسجنه كل تأمراتك كنجريو سلقالات جزابير استمسجنا يكون حراي من البات لومي دنقولي نازعتنا انتلينا هاي معناتها أبو معرف 25 بزعبا ناي إجزابير حادنتن سلسدنتن ناي إجزابير ولد في السماء أملاخنتن في السماء تسقاونتن إناخن رئي أمسينا معريو بزعباتهم
ናይ እግዚኣብሔር ሓድነትን ሰለስትነትን ዘይኣምኑ ሰባት እውን ኣስማት ኣብ ምዕራፍ ናይ ሎሚ ገሊጹ ኣሎ ንሳቶም ከዓ ፎጢኖስን መርቅልስን ወይ መርቅያንን ዝበሃሉ እዮም ማለት እዩ ስለዚ ሎሚ እውን ህልውና ስላሴ ዘይኣምኑ ግና ብስም ክርስቲያን ዝተፀውዑ ማሕበራት ኣለው ስለዚ ናይ ዚኣቶም ሰዓብትን ተኸተልትን እዮም ማለት እዩ ስለዚ ነቲ ቃል ኣምላኽ ክንሪኦ ከለና ክብሪ ንዝክርስሙ ይኹን እንታይ ነይሩ እቲ ርእስቲ ካበይ እዩ ዝብገስ ቅዱሳን ኣቦታትና ከመይ ኢሎም እዮም መሊሶሞ ኣብ መወዳእታ ከዓ ምስ ሂወትና እንታይ ርክብ ኣለዎ ንዑና ንርኢ ማለት እዩ ስለዚ እዚአን ኢና ርኢና ናይ ቅዱስ አትናቴዎስ ሐዋርያው ብዛዕባ ናይ እግዚአብሔር ሓድነትን ሰለስትነትን ካብቲ ብስም አብን ወልድን መንፈስ ቅዱስን ዝብል መልእኽቲ ናይ ጎይታና ኢየሱስ ክርስቶስ ጀሚሩ ናይ እግዚአብሔር ሓድነትን ሰለስትነትን ናይ እግዚአብሔር ወልድ ፍጹም አምላኽነትን ፍጹም ተሰጋውነትን ፍጹም መድኃኒነትን ነዚ ዝቃወሙ ናይ እግዚአብሔር ሓድነትን ሰለስትነትን ዝተቃወሙ እሞ ኣብዚ ናይ ሎሚ ከማርስ ዝተጠቕሱ ከዓ ፎጢኖስን መርቅልስን ወይ መርቅያንን ይበሃሉ ማለት እዩ እዚኣቶም ብቅዱስ ቤተክርስቲያን ብቃል ቅዱስ መጽሓፍ ተረቲዖም ምምላስ ዝኣበዩ እዮም ሕጂ እውን ብዙሓት ክርስቲያናት ኣለው ክርስቲያን ኢና ዝብሉ ግን ብናይ እግዚአብሔር ሓድነትን ሰለስትነትን ዘይኣምኑ መበቆሎም ካብዞም ዝተጠቕሰ እዩ ማለት እዩ ስለዚ ሎሚ ካብቲ ዘንበብናዮ ካብ ምዕራፍ 25 ካብ ቁፅሪ 1 ክሳብ ቁፅሪ 21 ኣብዚ ናይ ሎሚ ዘስተንተናዮ እዛ ኣስተንቲነ ንብሎ ወይ ዘይተረዳእና ሕቶ እዚ ኣይበረህትለይ ንብሎ እንተልዩ ናይ ጉባኤ እቲ ግዜ እሞ ንጉባኤ የወፍየ ኣለኹ عليه تسمعنا بنا ما أزايك كابتي آدم بكوادو دستنتن كواك زارب هراي ما أزا قدسانا حابتي الراي تاكالي إتي بيتروس حادي أسر شدشتي أسر شمونتي نتنا يقويتانا يسوس كريستوس حايدن نساعتن كنقركم كلنا نتنا يقرمو بعيننا زرعنا يوم مسكر كوينا إنا أنبر التتعبب وصوات أي سعرنان يبن حجي أملاح كل زقبر أملاح سماين مدرن بزي مسكر النزفة زقبر أملاح حيا الأملاح كله خاء تنعنا بهيوتنا ممكن قبرو زقبرنا خاء من بحراي زمانات زمتون مسكر النتو بتوم حواريات الرقاقيسو ناي منفس قدس مالت ناي سلستنت زيت زفوتو ودين أو سمعو بمنفس قدس كا برقوي مسالي ناي سلستنت يقلتو مالتي حجي أنا انتا كتكور دالي أبتاناي مسكر إقزابيهر سي إقزابيهر بعلو أملاخي مالت ولا حانتي مسكر سي نعنا بقى كونفرم خنكون دايو سلازي دالينا مالت أدلاي خا مخانو خا بت خا يمهرنا مالت أدلاي انتا أي حجاب يوتكا مسكر كتكون كلخاس بتزرع خيون بتسمع خيون دحاري ان ولا حدا خاك نحفوخم زي بالكمالتي ولا ولاد كون تقني ولا أبيت سب كون تقني مسكر نتحق زخون عينت مسكر كتقرب كم زلكا زي رأخيون زي نبركايون ونيرئي وخمزي أو عيد إيه إيل كون بحاسوت مسكر كم زي بالكا تزرع أخايا أيكونتين كأيكونتين نياتو بأملاخون يحتكاس لزخوني ማለት ስጋነት ወስደካ ከም ዘይግብኦ ሃገራውነት ወስደካ ከም ዘይግብኦ እቲ ምስክርነት ኣብ ኩሉ ንኩሉን ንሓቅን ኢለ ከም ባኸለኹስ ከምኡ ይሓስብ ነይረ ምስክር ኣዝዩ ኣገዳሲ ወዲ ሰብ ብኣምላክካ ትሕተተሉ ምዃንካ ሰብ ብሓሶት መስኪርካ ከኣምነካ ይኽእል ንግዚኡ ማለት እዩ ግን ዘይተጠፍእ ዘይትበርስ እሱ ዝፀሓፋ ክርስቶስ ኣብ ልቡ ግን ዝባዕሉ ዝሰምዓ ግን أزيان فردي كم تقربك يستنتن نيره الذي هيوتنا أزين مسكرنت حلوان أنقا كان جبرو له خمسة لنا تردني زيا تردي خمسة يعني أنتوي معي صبرنا أملاك يكون
بتعمل صبوق እግዚአብሔር ይመስገን ከም ትዝበልክዮ ኣምላኽ ንዓይ ምስክርነት ሰብ ኣየድልየንን እዩ ኣብቲ እቲ ምስክር ናይ ኣቦ ምስ መፀስ ገለ መልኣኽ ተዛሪብዎ ገለ ነጎዳ ምስ በሉሲ ንዓይ ምስክርነት ኣየድልየንን እዩ ንስኻትኩም ምእንቲ ክትኣምኑ ግን እዚ ምእንታኻትኩም እዩ ዝመፀ ኢልዎም ማለት እዩ ስለዚ ሐዋርያ ቅዱስ ጴጥሮስ ካብቲ ግኑን ግርምኡ ዝፈትዎ ወደይ ክብል ከሎ ነይርና ኢና ብፅውፅዋይ ሰባት ብዝበሉና ኣይኮነን ክብል ከሎ ጭቡጥ ምስክርነት ንክትከውን ዮሃንስ እንታይ ኢሉ ኣሎ ንፈልጦ ንዛረብ ዝረኣናዮ ከዓ ንምስክር ኢሉ ዝሰማዕናዮ ኣይበለን ኣብ ሳልሳይ ኣምፂዎ ኣሎ ማለት እዩ ብዕንትና ዝረኣናዮ ብእዛንና ሰማዕናዮ ኣብዛ ሓሳብ ግን እንታይ ኢሉ ንፈልጦ ንዛረብ ዝሰማዕናዮ ዝረኣናዮ ከዓ ንነግር ኢሉ ካብ ጥንቲ ሓደ ምስክር ዝኸውን ሰብ እቲ ንምስማዕ ቅልጡፋት ንምርኣይ ቅልጡፋት ዝብለና ንነገራት ብዕምቆት ዝከታተል እዩ ክምስክር ዝኽእል ማለት እዩ ሕጂ ክሳብ ክንደይ ሓቀኛ ምስክርነት ታራ ዘለዎ እግዚአብሔር ንሊቀ ነቢያት ሙሴ ናብ ህዝበይ ክልእኸካ እየ ምስ በሎሲ ስቂሉ ኣይከደን ከም ብባያታ ምዕራፍ ዘፀአት ምዕራፍ 3 ቁፅሪ 14 13 የኸንብብ ኣምላኽ ከዓ ኣነ ኣምላኽካ ክኸውን እየ እሞ ኣነ ከም ዝለኣኽኩኻ ድማ እዚ ትእምርዚ ይኹንካ ነቲ ህዝቢ ካብ ግብፂ ምስ ኣውፃእኻዮ ኣብዚ ኸረንዚ ንኣምላኽ ከተገልግል ኢኹም በሎ ሓደ ምልክት ይሂብዎ ሙሴ ድማ ንኣምላኽ እንሆ ናብ ደቂ እስራኤል መፂአ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም እየ ግሩም ዝኾነ ሕቶ ኢሉ ምክንያቱ እታ በትረ መዊእ ዝኾነት በትሪ ካብ ኢድ እግዚኣብሔር ተቐቢሉ ተኣምራት ትገብር እያ ማለት ሓደ ነገር ግን መን እዩ ስሙ ንዓኻ ናባና ዝለኣኸካ መን እዩ ስሙ እንተበሉንስ መን ክብሎም እየ ጭቡጥ ዝኾነ ተለኣኺ ጭቡጥ ዝኾነ ምስክርነት ማለት ኣብ ቁፅሪ 14 ኣምላኽ ከዓ ንሙሴ እቲ ዘለኹ እየ ዘለኹ በሎ በለ ድማ ንደቂ እስራኤል እቲ ኣለኹ ናባኻትኩም ለኣኸልኒ ይብል ስለዚ ኣምላኽ ተዳኢልዎም ኣምላኽ ኢሎም ዘምልኽዎም ዘየለዉ ዘይህልዋት ዘይነበሩ ብዙሓት ኣማልኽቲ ኣለዎም ስለዚ ከዓ እዩ ኣነ እቲ ዘለኹ እየ ዘለኹ እቲ ዘለኹ ልኢኽኒ በሎም ክብሪ ንዝኽርስም ይኹን እሞ ምስክርነት ሓቀኛ ምስክርነት ንክንምስክር ሓቀኛ ኣፍልጦ ከዓ ክህልወና ምክንያቱ እቲ ዝሰማዕናዮ እንድሕር ብግቡእ ዘይሰማዒናዮ እቲ ዝሰማዕናዮ በቲ ተጠምዘዞ ጠምዚዞም ብዝነግሩና እንድሕር ተረዲእና እቲ ውፅኢት ከዓ ጥምዙዝ ዝኾነ ምስክርነት ኢና ንህብ ማለት እዩ ስለዚ ከዓ እግዚኣብሔር እንታይ በለ ቡሉያት መፅሓፍቲ ሓዲሳት መፅሓፍቲ እንታይ ይብሉ ቅዱሳን ኣቦታትና ከመይ ኢሎም ተርጊሞሞም ቀኖናን ዶግማን ቅዱስ ቤተ ክርስቲያንና እንታይ እዩ ዝብል ነዚ ንምፍላጥ ሕጂ ምስ ፈለጥና ኣብቲ ሓቂ ምፅናዕ ከዓ ፀጋ እግዚኣብሔር ምሳና ይኹን ይደግፈና ኣራይ ካልኦት ካብዚ ናይ ሎሚ ወይ ካብዚ ናይ ሓለፈ ዝተረዳእና ዘስተንተናዮ ወይ ነቐፌታ ወይ ሕቶ ወይ መእረምታ ወይ ተወሳኺ ሓሳባት الراينة كزينا نتغملو أكو نبزاني سايرو حتى نبزاني قدام يوحنسي قدام يوحنس معرف حامشتا أكو تشومنتس تتوم زمسكرو منفسن ماين دمن سلستيوم يومو سلستيوم حادي يوم مسفلس دحار أفتي أوض عصرتس ወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንኡ ሓሳዊ ገይርዎ ኣለኹ
كمي جيرو اندحر اب لبو خوينت مسكرنا زلوس كمي جيرو مدات منفسن مايندمس كمي جيرو ما بلبنا لو بخميات ياسكترد اندري يوريتا እግዚአብሔር መስገን ጽቡቕ ዝኾነ ሕተይ ቃለ ሕይወት የስማዓልና ካብ ቁፅሪ 5 ከንብባ እየ ንዓለም ዝስዕራኸ እቲ ንኢየሱስ ወዲ ኣምላኽ ምዃኑ ዝኣምኖ እንተዘይኮይኑስ መን እዩ ምክንያቱ ወዲ ዮሴፍ ፀራቢ ወዲ ማርያም ገሊላዊት እንዳበሉ ከም መድሓኒኦም ከም ወዲ ኣምላኽ ከም ፍጹም ኣካል ቅድስት ሥላሴ ገይሮም ይቕበልዎ ኣይነበሩን ህዝቢ ኣይሁድ ክሳብ ሕጂ እውን ዘይቅበልዎ ኣለዉ ማለት እዩ እቲ ብማይን ብደምን ዝመፀ እዚ እዩ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመፀ እቲ ቅድሚ ካብ ክህነት ኣሮን ጀሚሩ ኣብ ብሉይ ኪዳን ዝስውእዎ ዝነበሩ በጃ ሓጢኣት ዝበሃሉ ኣባጊዕን እንስሳታትን መስዋዕቲ እኽልን ሒዞም እዮም ዝመፁ ነይሮም ጎይታ ኢየሱስ ክርስቶስ ግን ናይ ገዛ ርእሱ ህይወት መስዋዕቲ ንሱ ሰዋኢ ንሱ ተቐባል መስዋዕቲ ንሱ ኣቕራብ መስዋዕቲ ኮይኑ ይመፅኡ ማለት እዩ ስለዚ እቲ ብማይን ብደምን ዝመፀ እዩ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመፀ ንዝክር እንድሕር ኮይንና እቲ ለንጊኖስ ተሰቂሉ ከሎ ኩናት ምስ ወግኦ ብጎኑ ኣሎ ደመይቲ ኢሉ ኩናት ምስ ወግኦ ፅሩይ ማይን ምዉቕ ደምን ይወፅዩ ማለት እዩ ካብ ዝኾነ ሬሳ ነብሱ ዝሓለፈ ሰብ ምስ ወጋእኻዮ ማይ ፅሩይ ማይ ክወፅእ ኣይክእልን እዩን እዚ ማየ ጎቦ ንብሎ ካብቲ መንበር ፀባኦት ዝፍልፍል ማይ ህይወት ንብሎ እዩ ማለት እዩ ማየ ህይወት ናይ ህይወት ማይ ንብሎ ማለት እቲ ብማይን ብደምን ዝመፀ እዚ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመፀ ዮሃንስ ብማይ ጥራይ ንንስሓ ይጥምቕ ነይሩ ክርስቶስ ግን ብደሙ ብክቡር ደሙ ብወርቂ ወይ ብብሩር ዘይኮነስ ክወልደና ከድሕነና ከሎ ብክቡር ደሙ እዩ እቲ መንፈስ እውን ሓቂ እሞ እቲ መንፈስ እዩ ዝምስክር ኢሉ እቶም ዝምስክሩ ከዓ መንፈስን ማይን ደም እዮም ሰለስቲኦም እሞ ሰለስቲኦም ሓደ እዮም ሰለስቲኦም ከዓ ሓደ እዮም እቶም ዝምስክሩ ማይ ደም መንፈስ እዩ እቲ ብፀጋ ጥምቀት ካብ ኣብራኽ ስላሴ መሰል ውልድነት ንረኽበሉ እቲ ዝዓበየ ምስጢር እዚ እዩ ማለት እቲ ብዛዕባ ወዱ ዝመስከሮ ምስክር እዚ እቲ ምስክር ኣምላኽ እሞ ምስክር ሰብ እንቕበል ካብ ኮናስ ምስክር ኣምላኽ ካብኡ ይበልስ እዩ ኣብ ደብረ ታቦር ምስ ሃዋርያት ከሎ ኣብ ባሕሪ ዮርዳኖስ ምስ ዮሃንስ ኣብ ትሕቲ ዮሃንስ ደኒኑ እንዳተጠመቐ ከሎ ዝፈትወ ወደይ ንሱ እሞ ንዕኡ ስምዕዎ ኢሉ እግዚኣብሔር ኣቦ መስኪሩሉ ዓንተበይ እውን ሓብትና መኣዛ ቅዱሳን ናይ ካልኣይ ጴጥሮስ ካብቲ ግኑን ግርምኡ ዝወደይ ክብል ከሎ ሰማዕናዮ ዝበለ ስለዚ እቲ ብዛዕባ ወዱ ዝመስከሮ ምስክር እዚ እቲ ምስክር ኣምላኽ እሞ ምስክር ሰብ ንቕበል ካብ ኮናስ ምስክር ኣምላኽ ካብኡ ይበልስ ሰባት ድሕሪ ተኻቲዖም ሰለስተ መሰኻክር ኣምፅኦም ሕጋዊ መርቱዕ ይኸውን ማለት ስለዚ ናይ ሰብ ምስክር ካብ ንቕበል ካብ ኮንና ኣምላኽ ይመስኪሩ እዚ ምስ በለ ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ እቲ ምስክር ናይ እግዚኣብሔር ኣቦን እግዚኣብሔር ወልዲ ክምስክር ከሎ ዝሰምዖ ዘንበቦ ተነግሮ ኣብ ልቦ ኣለዎ እቲ ንኣምላኽ ዘይኣምን ነቲ ንኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንዕኡ ሓሳቡ ገይርዎ ኣሎ ኣሚኑ ስለ ዘይተቐበሎ ኣሚኑ ዘይተቐበሎ ከዓ እሙን ክኸውን ኣይክእልኒ ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እሞ እዛ ህይወት እዚኣ ኣብ ወዱ እያ ዘላ እቲ ብወዲ ዘለዎ ህይወት ኣላቶ ትወዲ ኣምላኽ ዘይብሉ ግና ህይወት የብሉን ስለ ቃላቱ እግዚአብሔር ተመስገነ ይሁን በሪሃ ክትከውን ተስፋ ገበርት ምን ይሓብተይ በሪሃ ስለ ያቦና ታሪክ ይሰራ አሜን እግዚአብሔር ተመስገነ ይሁን ስለዚህ ካብ ሰማያት እግዚአብሔር ፍቱ ወደይ እዚዩ ንዕኡ ስምዕዎ ኢልዎም ከብቅዕ ዝወደ ኣምላኽ ኣይኮነን እዚ መድሓኒት ኣይኮነን እዚ ወዲ ማርያም ገሊላዊት ወዲ ዮሴፍ ፀራቢ ኢሎም እንተዳኣ ክሒዶሞ ህይወቶም ክሒዶም ኣለዉ ማለት ኣራይ ካልኦት
ኣቦና ሂወት ምናልባት ቁርብት የሎም ዓንቱ ካብ ፅቡቅ ገይረ የንበብኩን ግን ምዛሕጅ ትብልዋ ፀናሕኹምሲ ኣክቹዋሊ ኣብ ቁፅሪ 20 ኣብ ቁፅሪ 20 ኣብ ንሓንሳብ ሓፍትና ሳራ ኣንቢባታ ነይራ ኣታ ቁፅሪ 2 ኣብ 20 ምዕራፍ 25 ኢና ምሲና ኣብ ቁፅሪ 2 እታ ናይ ዮሃንስ ካብ ሓደ ምዕራፍ 1 ካብ 1 18 ኣነ ከዓ ኣንቢበያ ካብ ኣብ 20 ዝሴምቲን ኣብ 1 18 ሕጂ እሳሲ ኣብታ ዮሃንስ ከብፃሞ ዮሃንስ ምዕራፍ 1 ቁፅሪ 1 ስጋዕ ኦኬ ካብ ሓደ ክሳብ 18 ኣብታ 12 ሲ ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግን ውሉድ ኣምላክ ክኾኑ መሰል ሃቦም ሕጂ እዚኣ ስክስተንትና ከለኹም እዛ ሕጂ ክትብልዋ ዝፀናሕኹም ክንደይ ዕድለኛታት ኢና እንድሕር ናቱ እንድሕር ብስሙ ተጠሚቕካስ ኣብ ገላትያን ወይ ንብል እዩ ክርስቶስ እተጠመቕኩም ዘበልኩም ንክርስቶስ ለበስኩሞ እሞ ብእምነት ኢየሱስ ክርስቶስ ኩላትኩም ውሉድ ኣምላክ ኮንኩም ካብዚ ዝዓቢ እንታይ ኣሎ ካብ ዝዓቢ ምስክር ኣብቲ ቅድሚ ሕጂ ከዓ ኣብ ዮሃንስ 16 ከዓኒ ሓደ ኣደኖ ሓደና ካባና ካብዚ ሕጂ ተነበበት ከዓ እሳ ከዓኒ ናብ ክኸይድ እየ መልሻ ከዓ ክምለሰኩም እየ ይብሎም ሕጂ ሲ ምስኡ ዝነበሩ ሃዋርያት እዮም ምስ መተብ 3 ግዜ ምስ ተስአ ተራእይዎም ኩሉ ሲ ናይ ብሓቂ የርኢ ነግረና ኣሎ ማለት እየ እዚ ሲ ካብዚ ዝዓቢ እንተኣሽሙስ የብኒ ናይ ኣምላኽ ምስክር ሲ ብደንቢ ገሊፆም ይነግሩና ሳቶም ሳብቲ ግዜትስ ምስኦም እዮም ነይሮም ምስኡ እዮም ነይሮም ኩሉ ሪኦም እዮም እሞ ነዚ ክትክሕድ ከላሃስ ናይ ብሓቂ ኣነ በዛ ነፍሰይ መቸም ነዚ ንምፍላጠይ ናይ ብሓቂ ንኣምላኽ ዘመስግኖ እዚ ከይፈለጥና እንኳ ዓይመትና እዩ ዝብል መቁርብተይ ካብ ኣብ ፅቡቅ ጌርኩም ተገሊፅኩምለይ እንደገና ኣሚን ተሓጊዝኩምኒ ብዙሕ ንሰብ ኣይገልፅ ቃል ህይወት የስማዓልና ህይወት ሓፍትና ፅቡቅ ገሊፅክ ያ ኣኺ ናብቶም ናቱ መፀ ቶም ናቱ ከዓ ኣይተቐበልዎን እዩ ኣምላኽ ሲ እንሆ ኣብ ኣፍ ደገ ኮይነ ኳሕኳሕ የብል ኣለኹ እዩ ዝብል ዋላ ሕጂ ንዓና ማለት ሓደ እኳ ድምፀይ ሰሚዑ እንተኸፈተለይ ምስኡ ከዓ ትብኡ ክድረር ንሱ እውን ምሳይ ክድረር እዩ ኣብ ራእይ ዮሃንስ 3:20 ማለት እቶም ናብቶም ናቱ መፅኦ እቶም ናቱ ኣይተቐበልዎን ግን እግዚኣብሔር ዝገለፀሎም እቲ መድሓኒት ኢሉ ሊቃውንቲ ካህናት ክፃረርዎ ክዕሉ ከለው ጓሶት ግን ምስቶም መላእኽቲ ኮይኖም ከመይ ዝመሰሉ ጓሶት እዮም ከመይ ተዓዲሎም ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ሕጂ ንሕና ምቕባል ከም መድሓኒና ከም ተበጃዊና ብደም ኢየሱስ ክርስቶስ በቲ ኣብ መስቀል ዝወዓለ ውዕለት ኣምላኽ ብኡ ኢና ካብ ባርነት ሓጢኣት ካብ ኢድ ዲያብሎስ ናፃ ዝኾና ኢልና ንኣምነሉ ናይ ዘለኣለም ናፅነት እዩ ማለት ይትረፍ ዶ ናፅነት ነብሲ ዘለኣለማዊ ናፅነት ሲ ንምድራዊ ናፅነት እኳ ዓለማት ክንደይ ዋጋ ከፍላሉ ኣለዋ ንሪአና ኣለና ማለት ስለዚ ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ስለ ቃላቱ እግዚኣብሔር ዝተመስገነ ይኹን ራይ ካልኦት ዘለና ሓሳባት ርእቶ ሕራይ ኣለና ግዜ ርእቶ ሕቶ መእረምታ እንተሊኩም ግዜ ኣለና እንድሕር ንኸምኡ ዘይተዳለኹም ግን እቲ ግዜና ክንጥቀመሉ ኣቦና ብመላእከ ሰላም ቃለ ምዕዳን ሂቦም ብፀሎት ክዓፅውልና ብነቦና ናብ ኣውደ ምሕረት ብክብሪ ይዕድም ደጊመ ክብሎ ዝኽእል ዝኾነ ክንሓቶ ሕቶ ርእቶ ነቐፌታ መእረምታ እንተሊልና ግን እቲ ግዜ ናይ ጉባኤ እዩ ኣልየና ክንቅበል ንኽእል ኢና ሕራይ ኣቦና ብመላእከ ሰላም ናባኹም
حاونا قرماي ياكون قرماي متسيلا من البات حساب تليو راي حاونا دياكون قرماي يا بونا إتي بونا رجعت أنا وإلكم يا ولد هذا نقول له في ساعاتنا هيك يا رأي بالكم عدنا دي هيك جانا يا كتر دانا حالي فاتني ولد هذا نجيمه ولا حنت حسب لنا بونا سلفكم ذكرنا حراي كبرنا مسلانان نجزيابير أملاخنا يخون أبونا أبي مرجتا أقلقلتكم يبارخ أدمن فعنان يهبلنا حفتنا معزا مزمور دزمر كلنا كموين نتا مزمور أبزي زلنان أبرحق زلنا دما بتكستيلي إخنا نتا مزمور مسكال أملاخ مس ونجيل زتها حزنايا نتتوهبنا معرفات دما كاب أوريتخون كاب حدش كلنا كنا نبب جسنا زتردعنا كنقلص كنكافل زي تردعنا دما كنحتت كلنا نزقو بقى نعبيتي لنا حسابنا كنهب زتنا كلهم እግዚአብሔር زمن أقلقلتكم يبارخ أملاخنا دما نزي عدل زي زغفتلنا كبرن مسجانان نعو ويخون أبزا معرف عسران حمشتن في الحادة قطر حادة كجمر كله قدوس أبونا أتناتيوس كم بحدش زمان مهرزي حواريا أتناتيوس بزعبا قدس سلاسين بزعبا سب مخان قويتانا يسوس كريستوسن كمزي بالي بزعبا سب مخان قويتانا يسوس كريستوسن كمزي بالي أحواتنا نحناس كمزي إلنا نأمن زي تولده እግዚአብሔር አብ ሓደ እዩ እቲ ዝተወልደ እግዚአብሔር ወልድ ዋህድ ኢየሱስ ክርስቶስ እውን ሓደ እዩ እቲ ኣብ ዝፈተዎ ዝሓድር መንፈስ ኣብን ወልድን እግዚአብሔር መንፈስ ቅዱስ እውን ሓደ እዩ መጀመሪያ እቲ ቀንዲ ፀገም ዝነበረ ኣብ በዓል ቅዱስ አትናቴዎስ ዝነበርዎ ዘመን እንታይ ይነሩ እንተዳኢልና ናይ ክርስቶስ ኣምላኽነት ወይ ድማ ናይ ክርስቶስ ተሰጋውነት እዩ ነይሩ ንምቕባል እቲ ቀንዲ ፀገሞምን ፈተናን ዝነበረ መብዛሕትኡ እዛ ሃይማኖት ኣበው እንተሪእናያ እውን ብዛዕባ ምስጢረ ስጋዊ እያ ትዛረበና እሞ ንሕና ብዛዕባ ቅድስቲ ስላሴ ብዛዕባ ሰብ ምዃን ጎይታና ኢየሱስ ክርስቶስ ከም ዝበለ ኢሉ ዘይተወልደ እግዚአብሔር አብ ሓደ እዩ ዝተወልደ ኢየሱስ ክርስቶስ እውን ሓደ እዩ ኣብ ዝፈትዎ ዝሓድር መንፈስ ኣብን ወልድን እግዚአብሔር መንፈስ ቅዱስ እውን ሓደ እዩ እዞም ስላሴ ሰለስተ
أمنتا يوم زيادة أب حدش كيدان تقليصهم نريهم انتدعيلنا أب وانجيل ماتيوس معرف سلسته كاب قصري 13 جميرو كسع فصامي زلو غويتانان أملاخنان مدحانينان يسوس كريستوس كاب غليلا نبي يردانوس فصم أملاخ فصم سب كل زخل كله فتعرف الله نابت فطور نتفطور مصان زي كونه الوسي اتفطاري نابت فطور كيدو اتفطاري دما بسم فطورو اب يردانوس روبا يردانوس كتمك كله منفس قدوس اب لعليو كمرغبي كورد كله ترايو እግዚአብሔር አቦ ድማ ብኡ ዝሰመርኩ ፍቱ ወደይ እዩ ኢሉ ክምስክር ከሎ ድማ ተሰሚዑ ጎይታ ብዓብዩ ድማ ኣብኡ በአካል ነይሩ ማለት እዩ ሕጂ ክርስቶስ ካብ ሙታን ምስ ተንስአ ድማ እታ ቀድማ ኣቢልና ዘንበብናያ መጀመርያ ወንጌል ማቴዎስ ምዕራፍ 20 شمنتن قصري 19 سلازي كيدن كلهم أحزاب بسم أبون ودن منفس قدسن نعتمكم زعززكم كله كحلو دما إنا مهاركم دك أمزامر تيقبروم إنه دما أنا كسع مودعة عالم كل معالتي مشاغاتكم إيه إنه دما أنا كسع مودعة عالم كل خاتكم مساخاتكم إيه مبار إتم بسمتم سلسته قويتا ختم كله أبير دانوس زتقلصو أب ولد منفس قدس نحنا دما سقات مكت بسمه مينان تمق كان كتمقنا خلو أب 40 أب 8 بسم أبن ولد منفس قدسن هذا أملاخ بسم سلاسي إنا النتمق بسم أبن ولد منفس قدسن هذا أملاخ نقدمني قدمنهم قداماين دحراين يبلومن نسلطانهم دما لعلن تحتن يبلومن بفقاد بسلطان بملكوت حدا خم مخانم بسم بجبري بأكل دما سلسة خم مخانم يا بيت كريستيان تمهرنا أمو زي حواريا أتناكيوس زمهرنا زلو أبزي زمن ناون نزي مسرت غيرنا كنكاتا وين خالق خندرة علو ويكنس عرفوا اللي كونن تايدا هيوتنا كندحنا له تجاجيت اللي سمعنا تليو كابجو خن ملصو نفسنا دما بتجيغا خين ودق كنحلو له يو كرسنا كنصارف له هذا غزي قال له تقسي تدليو طرح نمناغر زخون تدليو كم غنا يكونن تقس مناغر يبولن تقسي هيوتي تقس قال املاخ دمان تايو زين انا زنغركم قال منفسيا هيوتين دمايلو اما بخمزي اذن مهارو زلونا بمنفس كنعبيلو كابزي نايفتنا زمن زلو ملكعنا غيره بزح نجر برقق نجر شيطان زرعو انقفات فتنه سحت الدما كنحلولو تقندي اذا غبازي انت دعلنا هيوتنا حق فليتنا اب حق دو كنبللي حق دمامني كريستوسي اما نتحق زخونه املاخنا
እንፈልጠሉ ፈሊጥና ድማ መገዱ እንሕዘሉ መገዱ ሕጅና ድማ ክሳዕ መወዳእታ ደድሕሪኡ መስቀሉ ፀይርና እንስዕበሉ ይግበረና መስቀሉ ፀይሩ ደድሕረይ ዘይስዕብ ንዓይ ኣይበቅዕን እዩ ስለኩሉ ኣምላኽና ምስጋና ይብፅሓዮ ነዚ ዕድል እዚ ዝኸፈተልና ኣምላኽና ነመስግኖ ዝኸፈተልና ድማ መፍረዲና ዘይኮነስ መድሓኒና ክኸውን ኣብዚ ጉባኤ እዚ ተማሂርና ነቲ ሓቀኛ ኣምላኽ ፈሊጥና ድማ ኣብ ሰማይ ምስ ጉባኤ ቅዱሳን ተሳትፎ ክህልወና እዚ ጉባኤ እዚ ናብ ሰማይ ክንጥምተሉ እግዚኣብሔር ንኩልና ይሓግዘና እሞ ብፀሎት ክንዓፁ ኩልና ሓንሳብ ንፀሎት ሓፍ ንበል ሰላም ዝፅለ ጸሎት ከም ብሓድሽ ኩሉን ዝሕዚ እግዚኣብሔር ኣብ ጎይታናን መድሓናን ኢየሱስ ክርስቶስ ነመስግኖ ኣለና ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተክርስትያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸልዩ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ልግልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ እሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ረከርስኹም ብርኽዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወንኩሉ እቲ እግዚኣብሔር ድልነካን ማለካን ኣለና ወንጉስ ሰላም ሰላም ሃበልና ኩሉ ሂብካና ካብ መቆ እግዚኣብሔር ኣጥርየና ፀጋኸው ነፍሰልና ጀካኻ ንፈልጦ ባዕዳ ኣምላኽ ይብልናን ቅዱስምካ ንሰምን ንፅውዑን ኣለና ኣብ ሰማያት ዘለኻ ንስኻ ሰላም ካብ ነፍሲ ኩልና ሓድር ኣብዚ ዓለም እዚ ንመረም ሰላም ሓሉ ኩሉ መራሕትን ሰበስልጣን ብቅዱስምካ ሰላም ሃቦም ኣብ ዙርያናን ዘሎ መኳንታ ዛብካ ምኽራሃብ ኣብ ምእታውናን ሙፃናን ዘሎ ጉራውትናን ብኩሉ ሰላም ሓልዎም ብውድዑን ብቁኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻን እግዚኣብሔር ብምፍራሕ ብሕያውነት ንርከብን ክርስቶስ ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ኣሜን መሓረ ኣምላኽ መሓረና ይቕረ በሃለ ኣምላኽ ቅረበለልና ፀለናየ ፀሎት ኣምላኽና ስኻ ትሪኦ ስኻ ትቕበሎ ግበረልና ብለይ ክትረኽቡ ለምንኩ ወሃበኩም ማዕፀኳዕ ክሓብሉ ክፈተልኩም ኢልካና ነዚ ቃል እዚ ተስፋ ገርና ኢና ክንፅውዕ ፀኒሕና እሞ ስምዓና ንፀሞ ዘለና ፀም ድማ ኣምላኽና ብእምነት ተመሊእና ቅዱስ መንፈስካ ተመሪሕና ክንፀሞ እሞ ምድራዊ ሰላምን በረኸትን ክንረኽበሉ ሰማያዊ ህይወት ድማ ክንወርሰሉ ስኻ ሓግዘና ሰላም ጀሚርካ ብሰላም ኣፈፅመና ወደ ተወሳኢናካ ብርሃነ ትንሳኤካ ብሰላም ኣብፅሓና እፀም እዚ ናብ ንስሓ ናብ ቁርባን ዘብቅዕ ግበረልና ቅዱስ እግዚኣብሔር ኣምላኽና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ዝወለድና እዮም ኩሎም ባሪካ ቀዲስካ ናትካ ገርካ ዕብየልና ንዓኻ ዘይኮኑ ኣይተሃበና ነቶም ዝሃብካና እግዚኣብሔር ንሕና ድማ ናትካ ሃገርና ክነብዕዮም ምስጢርካን ጥበብካን ግለፀልና ዝወፈሩ ድሓን የእትወልና ዝገሹ ድማ ድሓን መለሰልና ብዙሓት ኣለው ኣብዛ ሰዓት እዚኣ ኣብ ስቃይ ኣብ ሕማም ኣብ እህታ ዘለው ኣስማቶም ንፈልጦም ዘይንፈልጦም ንኩሎም ብፀሎት ዘኩርና ዝበሉና ንስኻ ስማቶም ትፈልጥ ኣበይ ምህላዎም ትፈልጥ ኢኻ እሞ ሕማሞም ፈውስ ስቃዮም ኣቅልል ስባሮም ፀግን እዙናን ኣፀናንዕ ዝዓረፉ መንግስትኻ ውርሶም ራእለሲኢኖም ደለው ድማ ስኻ ናይ በረኸት ኣብናኺ ኢኻ እሞ ኢድካ ኢድ በረኸት ዘርግሓሎም ኣብ ጎዳጉዲ ቀትርን ለይትን ክፈልዩ ዘይኽእሉ መቃውሕ ኣብ ኣጋሮም ሰንሰለት ኣብ ኣዳዎም ተኣሲሮም ኣብ እህንታ ኣብ ስቃይ ዘለው ድማ እግዚኣብሔር ኣምላኽና እህንቶኦም ርኢኻ ስቃዮም ተቐቢልካ ኣምላኽና መቃውሖም ስበር
ሰንሰለቶም ድማ ብተኽ እግዚአብሔር ኣምላኽና ሓራው ፃኣልና ቅዱስ እግዚአብሔር ኣምላኽና ኩሉ ዝወለደ ይሐጉሰልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክት ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎታ ይትፈለየና ምሳና ውዒል ከኣኻ ነመስግነካ ምሳና ክትሓድር ድማ ንምዕቆበካ ክሳዕ ሕጂ ብፀጋኻ ኢና ዘለና እሞ ተረፈ ህይወትና ድማ ይትፈለየና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎማ ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ብስኺ ካብ ኣንስቲ ብርክቲ ኢኺ ከከርስኹም ብርኹ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ሰሪልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይስረይ እግዚእና ኣምላክና ወዳና ኢየሱስ ክርስቶስ ካኒ ጋጋና ሰረ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን ትማዕውየ ካናት ዋዊ ዲያቆናት ሮን ሳይርጎ ጻናት በበስምክሙ ኩንፍታኖን ጽፈነ ይረስየንስ ክልዋን ስሜት ዚዮ መሃረነ ክርስቶስ መልዓ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ንኩልኩም ድማ ኣገልግሎትኩም ይቀበል ግዜኩም ይባርኽ ብርኩለይ ትግበረልና አሜን አሜን ቃለ ሕይወት ይስማዓልና ተጸለየ ጸሎት ተማህለለ ምህለላ ኩሉ ቅድሚ እግዚአብሔር ዓሪጉ መዓት ዘغርር ምሕረት ዘውርድ ይግበረልና ዝተማሃርናዮ ትምህርቲ ከዓ 30-60 ሚእቲ ሰናይ ፍረብ ልብና ፈሪብ ክንነብረሉ ክንጸድቀሉ ክንድሕነሉ ክነገልግለሉ ናይ እግዚአብሔር ቅዱስ ፈቃድ ይኹነልና ኩልኹም ህዝበ እግዚአብሔር ነዚ ቅዱስ ቤተ ክርስቲያን ትህቡ ኣገልግሎት ንምስታፍ ግዜኹምን ስራሕኩምን ኣወሃሂድኩም ብጥባትን በኣንቃድዎን ክትከታተልዎ ዘምሰኹም ቅዱስ ቤተ ክርስቲያን ትብሕቡእ ዝርኢ እግዚአብሔር እሴተ ጻድቃን ኣስበትሁታን ይኽፈልኩም ትብል ከምቲ ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ጉባኤ ክንሳተፍ ብዓይኒ ምሕረቱ ጠሚቱ ዝደገፈናን ዝዓቀበናን ንዝመፅእ ጉባኤ ከዓ ብድሓነ ሰላም ዓቂቡ ብከምዚ ክንሳተፍ ናይ እግዚአብሔር ቅዱስ ፍቃድ ይኹነልና ሰላም ለይቲ ብሰላም ይራኸበልና አሜን